ናይ ሎሚ መጽናዕትና ከምቲ ኩልኻትኩም ሓሳብኩም ክትህቡ ዝጸናሕኩም ካብ ማርቆስ 5 ካብ ቁጽሪ 1 ክሳብ 20 እዩ። ቁጽሪ 1 ከንብብ እሞ ካብኣ ጀሚረ ክሳብ መወዳእታ ክኸይደ ማለት እዩ። ናብ ማዕዶ ባህሪ ናብ ሃገረ ጌርጌሶን መጹ ይብለና። ኢዮባ ኣንቶይ ክነግረና ከም ዝጸንሐ፣ እዚ ክፍሊ እዚ ካብቲ ዝሓለፈ ምዕራፍ፣ ማለት ካብ ምዕራፍ 4 ዝቐጸለ እዩ። ንምዕራፍ 5 ካብ ቁጽሪ 1 ክሳብ 20 ክነጽንዖ ክንደሊ ከለና፣ ነቲ ሓሳብ ካብ ላዕሊ፣ ካብቲ ልዕሊኡ ዘሎ ምዕራፍ፣ ማለት ምዕራፍ 4 ካብ 35 ክሳብ 41 ከድና፣ ካብኡ እንተጀሚርናዮ ጽቡቕ ዝኾነ ስእሊ ይህበና ማለት እዩ። ኢየሱስ ጎይታ እዩ። ኣሜን። ምዕራፍ 5 ቁጽሪ 1 ክነንብብ ከለና እንታይ ኢሉ እዩ ዝጅምር? ናብ ማዕዶ ባሕሪ ናብ ሃገረ ጌርጌስኖን መጹ ብምባል እዩ ዝጅምር። እዚ ቃል እዚ ሙሉእ ሓሳብ ዘለዋ ኣይኮነን። ካበይ ተበጊሶም ናብ ሃገረ ጌርጌሶን ከም ዝመጹ ኣይነግረናን እዩ። ሱቕ ኢሎም ድዮም መጺኦም ወይስ ብትእዛዝ እዮም መጺኦም? ነታ ኣብ ቁጽሪ 1 ዘንበብናያ ቃል ኣንቢብና ክንፈልጦ ኣይንኽእል ኢና። ስለዚ ኸኣ እዩ ናይ ግድን ናብ ምዕራፍ 4 ምልስ ኢልና ክነንብቦ ዘለና። ክብሪ ንሽሙ ይኹን። ናብ ምዕራፍ 4 ካብ 35 ክሳብ 41 ከድና ክነንብብ ከለና፣ መን ኢልዎም ናብ ሃገረ ጌርጌስኖን ከም ዝመጹን እታ ናብ ሃገረ ጌርሴኖን ንምብጻሕ ዝነበረ ጉዕዞ ከመይ ይመስል ከም ዝነበረ ብቐሊሉ ኣብኡ ክንሪኦ ንኽእል ኢና ማለት እዩ። የሱስ ነቲ ናብኡ ዝተኣከበ ህዝቢ ብብዙሕ ምስላታት ክምህሮም ድሕሪ ምጽናሕ፣ ምስ መሰየ ንደቀ መዛሙርቱ እንታይ ዝብል ትእዛዝ ሂቦም? ናብ ማዕዶ ንሳገር ኢልዎም። ኣሜን። ነቶም እኩባት ህዝቢ ድማ ነናብቲ ዝመጹሉ ቦታ ኣፋንይዎም ከም ዝመጹ ኢና፣ ከም ተበገሱ እቲ ጉዕዞ ኢና ንርኢ። ነዚ ሓሳብ እዚ ኣብ 35፣ ምዕራፍ 4 ካብ 35 ክሳብ 36 ከድና ክንረኽቦ ኢና። በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም። ነቶም ህዝቢ ኣፋንዩ ድማ ንዕኡ ከምታ ዘለዎ ምሳታቶም ብጀልባ ወሰድዎ፣ ካልኦት ጀልባ ኸኣ ምስኡ ነበራ ይብል። ጽቡቕ ኣለኺ ረሓቦት ሓፍተይ። ደቀ መዛሙርቱ እምበኣር ብትእዛዝ የሱስ እዮም ካብታ ዝነበርዋ ስፍራ ተበጊሶም ናብ ሃገረ ጌርጌስኖን መጺኦም ማለት እዩ። የሱስ ናብ ማዕዶ ንሳገር ዝብል ትእዛዝ ምስ ኣመሓላለፈሎም ዝገበሮ ነገር እንታይ እዩ እንድሕር ኢልና፣ ብወገን ድሕሪታ ጀልባ ከይዱ ተተርዒሱ በጥ ኢሉ። ጎይታ የሱስ ክርስቶስ ናብ ማዕዶ ንሳገር ዝብል ትእዛዝ ኣመሓላሊፉ፣ ደኺሙ ስለ ዝነበረ፣ ከገልግል ስለ ዝወዓለ፣ ከይዱ በታ ድሕሪት ደቂሱ ማለት እዩ። ደቀ መዛሙርቱ ነቲ ናብ ማዕዶ ንሳገር ዝብል ትእዛዝ ሂብዎም ዝደቀሰ የሱስ ሒዞም ጉዕዞ ምስ ጀመሩ እንታይ ኮይኑ? ጉዕዞኦም ንምስንኻል ህቦብላን ብርቱዕ ንፋስን መጺኡ፣ ብሰሪ እቲ ህቦብላን ብርቱዕ ንፋስን ድማ ማዕበል ናብታ ጀልባ ኣትዩ። እዚ ኩሉ ክኸውን ከሎ የሱስ እንታይ ይገብር ነይሩ እንድሕር ኢልና፣ የሱስ ክርስቶስ ደቂሱ ነይሩ። ይገርመኩም እዩ። ካብ 37 ክሳብ 41 ከድና ክነንብብ ከለና ድማ፣ ህቦብላ ብርቱዕ ንፋስን ድማ ኾነ፣ እታ ጀልባ ክሳዕ እትመልእ ማዕበል ናብታ ጀልባ ኣተወ። ንሱ ኸኣ ብወገን ድሕሪታ ጀልባ ተተርዒሱ ደቂሱ ነበረ። ኣተንሲኦም ድማ፣ "መምህር፣ ክንጠፍእ ዶ ግድና የብልካን?" በልዎ። ተንሲኡ ንንፋስ ገንሖ፣ ንባሕሪ ድማ፣ "ስቕ በሊ፣ ሕድእ" በላ። እቲ ንፋስ ዝግ በለ፣ ዓብዪ ሕድኣት እውን ኮነ። ንሱ ኸኣ፣ "ስለምንታይ እዩ ከምዚ ዝፈራሕኩም? ከመይ እምነት ዶ የብልኩምን?" በሎም። ኣዝዮም ፈርሑ፣ ንሓድሕዶም፣ "እዚ ንፋስን ባሕርን ዝእዘዙሉስ መን እዩ?" ተባሃሃሉ ይብለና። ዘገርም እዩ። ደቀ መዛሙርቱ ኣብዚ ሰዓት ዝገብርዎ ስለ ዝጠፍኦም፣ እታ እንኮ ዝነበረቶም ኣማራጺ ንየሱስ ካብ ድቃሱ ምብርባር ጥራሕ ስለ ዝነበረት፣ ንየሱስ ካብ ድቃሱ ኣተንሲኦሞ። የሱስ ከኣ ነቲ "ዋሓጥኩኹም፣ ኣጥፋእኩኹም" እናበለ ዘፈራርሖም ወይ ድማ ከፈራርሖም ዝጸንሐ ህቦብላ ብርቱዕ ንፋስን ክገንሖ ከሎ፣ ንባሕሪ ድማ "ስቕ በሊ፣ ሕድኢ፣ ጸጥ በሊ" ክብላ ከሎ ንርኢ ማለት እዩ። ኣሜን። እግዚኣብሔር ሽሙ ይባረክ። ነቶም ካብ ክቱር ፍርሒ ዝተለዓለ "ክንጠፍእ ዶ ግድኻ የብልናን?" ዝበልዎ ደቀ መዛሙርቱ ክሳዕ ክንድዚ በቃ ክፈርሑ ከም ዘይብሎም ብምንጋር፣ ብተዘዋዋሪ ኣባይን ኣብ ቃለይን እምነት ይሃልኹም ዝብል መልእኽቲ ከመሓላልፈሎም ከሎ ንርኢ። ኣሜን። ደቀ መዛሙርቱ በቲ ዝረኣይዎ ነገር ኣዝዮም ከም ዝፈርሑን ከም ዝተደነቑን፣ እዚ ንፋስን ባሕርን ዝእዘዙሉ መን ኮን ከም ዝበሉ ርኢና ማለት እዩ። ደቀ መዛሙርቱ እምበኣር ነዚ ኩሉ መስገደላት ሰጊሮም እዮም ናብዛ ሃገር እዚኣ በጺሖም ማለት እዩ። ጎይታ ኢየሱስ ንደቀ መዛሙርቱ ናብ ማዕዶ ንሳገር ጥራይ ኢልዎም እምበር፣ ስለምንታይ ናብ ማዕዶ ይሳገሩ ከም ዘለዉ ደቀ መዛሙርቱ ዝፈልጥዎ ነገር የለን። እቲ ምስ ሰገሩ ዝኸውን እውን ብጀካ ጎይታ ዝፈልጦ ማንም የለን። ሓቀይ ዶ ቅዱሳነይ? ጎይታ ኢየሱስ ክርስቶስ ሓንቲ ትእዛዝ ጥራይ ሂቦም፣ ናብ ማዕዶ ንሳገር ትብል መልእኽቲ ጥራይ ሂቦም። ናብ ሃገረ ጌርጌሶን ንምብጻሕ ቀሊል ጉዕዞ ኣይነበረን። ዋላ እኳ ጸላኢ ካብቲ ዝጀመርዎ ጉዕዞ ከተራርፎም፣ ተስፋ ከቑርጾም ተፈተነ፣ እቲ ኣብ ልዕሊ ኩሉ ስልጣን ዘለዎ ኢየሱስ ምስኦም ኣብቲ ጉዕዞ ብምንባሩ ናብታ ዝደልይዋ ስፍራ በጺሖም። ክብሪ ንሽሙ ይኹን። የሱስ ንደቀ መዛሙርቱ ኣስዒቡ ናብ ሃገረ ጌርጌስኖን ጉዕዞ ምስ ጀመሩ፣ ሰፈር ጸላእቲ ይናወጽ እዩ ነይሩ። እቲ ማዕበል ምትስኡ፣ እቲ ንፋሳት ምልዓሉ፣ ሰፈር ጸላእቲ ይናወጽ ስለ ዝነበረ እዩ። የሱስ ክርስቶስ ጎይታ እዩ። ኣሜን። ሰፈር ጸላእቲ መጻና፣ እዚ ናይ ነገስታት ንጉስ፣ ናይ ጎይቶት ጎይታ ዝኾነ የሱስ መጻና ብምባል እዩ ዝናወጽ ነይሩ። እዚ ብምዃኑ ኸኣ እቶም ጸላእቲ ብርሃን ዝኾኑ ናይ ጸልማት ገዛእቲ፣ እቲ ብርሃን ዓለም ዝኾነ የሱስ ናብቲ ብናይ ጸልማት ገዛእቲ ተታሒዛ ዘላ ሃገር ክመጽእ ከሎ ፍርሒ ዘበገሶ መጥቃዕቲ ክገብሩ ከለዉ ንርኢ። ደቀ መዛሙርቲ የሱስ ስለምንታይ እቲ ህቦብላን ብርቱዕ ንፋስን ከም ዝተላዕሎን ኣይፈልጡን እዮም። ሓቀይ ዶ? ጎይታ ኢየሱስ ክርስቶስ ጥራይ እዩ ንምንታይ ናብታ ሃገር ይኸዱ ከም ዘለዉ ዝፈልጥ፣ ስለምንታይ ናብታ ሃገር ጌርጌሶን ከም ዘበገሶም ጎይታ ኢየሱስ ክርስቶስ ጥራይ እዩ ዝፈልጥ። ደቀ መዛሙርቱ ትእዛዝ ተቐቢሎም ጥራይ እዮም ከይዶም። ናብ ማዕዶ ንሳገር ዝብል ትእዛዝ ሒዞም እዮም ጉዕዞ ጀሚሮም። ጉዕዞ ምስ ጀመሩ ስለምንታይ እቲ ማዕበል ከም ዝተላዕለ፣ ህቦብላ ስለምንታይ ብርቱዕ ንፋስ ከም ዝተላዕለ እሳቶም ዝፈልጥዎ ነገር የለን። የሱስ ግን እቲ ህቦብላን ብርቱዕ ንፋስን ስለምንታይ ከም ዝተላዕሉን መን እዚ ከም ዝገበረ ኣጸቢቑ ይፈልጥ እዩ። ክብሪ ንጎይታ ይኹን። ኣሜን። እቲ ኣብ ህይወትና ዝለዓሉ ማዕበላት ስለምንታይ ተላዒሎም ከይንፈልጦም ንኽእል ኢና። ሓደ ባዕልና ነለዓዕሎም ማዕበላት ኣሎ፣ ማለት ብዘይ ምእዛዝና ዝለዓሉ ማዕበላት ኣሎ። ተኣዚዝና እናኸድና ከለና፣ ብቓል ጎይታ ክንስጉም ከለና ዝለዓሉ ማዕበላት፣ እግዚኣብሔር ሽሙ ይባረክ። ንሕና ይረዳእና፣ ጎይታ ይፈልጥ እዩ። ነቲ ማዕበል ድማ ንጎይታ ጥራይ፣ ነቲ the Lion of Judah፣ ነቲ ኣንበሳ ክነተንስኦ ከለና ጸጥ የብሎ ማለት እዩ። እግዚኣብሔር ይመስገን። ኣሜን። ስለዚ ኸዓ ኢየሱስ ንደቀ መዛሙርቱ ምስ ኣተንስእዎ፣ "መምህር ክንጠፍእ ዶ ግድና የብልካን?" ምስ በልዎ፣ ምስኦም ቅድሚ ምዝርራቡ ተንሲኡ ብስልጣን ነቲ ህቦብላን ብርቱዕ ንፋስን ገኒሕዎ፣ ንባሕሪ ድማ ስቕ በሊ ሕድእ ኢልዋ። ክብሪ ንጎይታ ይኹን። ስምዑኒ ጽቡቅ ጌርኩም። ኣገዳሲ መልእኽቲ እዩ። እዚ ባይብል ስታዲ ጥራይ ዘይኮነሲ፣ ህይወት እንካፈለሉ መደብ እዩ። ኣሜን ዶ? እዚ ናትና ነጽና፣ እዚ ፕሮግራምና ህይወት ኢና ንካፈለሉ። እግዚኣብሔር ይመስገን። ህይወት ኢና ሼር ንገብረኩም ኣብዚ። ጸላኢ መኣስ እዩ ዝዋጋኣና እንድሕር ኢልና፣ ቃል ሂዝና ክንወጽእ ከለና እዩ። ኢየሱስ ጎይታ እዩ። ኣስተብህሉ ቅዱሳነይ። ጸላኢ መዓስ እዩ ኣብ ልዕሌና ውግእ ዝኸፍት? መዓስ እዩ፣ በቃ ክጻባኣና ዝጅምር እንድሕር ኢልና፣ ብቓል ጎይታ ክንንቀሳቐስ ከለና፣ ፍቓድ ጎይታ ክንገብር ከለና፣ ድምፂ ጎይታ ሰሚዕና ክንወፅን ክንእዘዝን ክንጅምር ከለና ሽዑ እዩ ዝለዓለና። ጸላኢ ብዝተኻእሎ መጠን እንታይ እዩ ዝገብር እንድሕር ኢልና፣ ካብታ እታ ቃል ናባና ዝመጻትሉ ወይ ድማ ዝበጽሓትሉ ሰዓት ኣትሒዙ ነታ ዝተቐበልናያ ቃል ከደርበየና ዝከኣሎ እዩ ዝገብር። ደቀ መዛሙርቱ ናብ ማዕዶ ንሳገር ዝብል ቃል ካብ ኣፍ ጎይታ ሰሚዖም ናብታ ዝተባህልዋ ስፍራ ጉዕዞ ምስ ጀመሩ፣ በየን መጺኡ ዘይተባህለ ህቦብላ ብርቱዕ ንፋስን ተላዒልዎም። ካብዚ ክፍሊ እንመሃሮ ብዙሕ ነገር ኣሎ። ጸላኢ ኣብ ጉዕዞ ከለና እዩ ተስፋ ከቑርጸና ዝፍትን። ሄሎ፣ ስምዑኒ ቅዱሳን። ጸላኢ ኣብ ጉዕዞ ከለና እዩ ተስፋ ከቑርጸና ዝፍትን። ስለምንታይ እንድሕር ኢልና፣ ኣብቲ ጎይታ ዝበለና ክንበጽሕ ከለና እንታይ ከም ዝኸውን ስለ ዝፈልጥ ማለት እዩ። ኣሜን ዶ? ዲያብሎስ ምስ ተሳገሩ እንታይ ከም ዝኸውን ስለ ዝፈልጥ፣ ኣብ ጉዕዞ ከለዉ ንኸይሰግሩ ብዘለዎ ሓይሊ ደው ከብሎም ፈቲኑ። ከምቲ ኣብ ላዕሊ ክንሪኦ ዝጸናሕና፣ እቲ ህቦብላን ብርቱዕ ንፋስን ቀሊል ኣይነበረን። ክሳዕ ክንጠፍእ ዶ ግድና የብልካን ዝብሉ፣ እቲ ፈተና ዓብዪ ነይሩ። ነቲ ጎይታ ዝሃቦም ቃል ክሳዕ ዝርስዑ ገይርዎም። ኣብ ህይወት ነፍሲ ወከፍና እውን ከምዚ እዩ ዝኸውን። ኣብ ጉዕዞና ማዕበላት ክለዓሉና ይኽእሉ እዮም። ከምቲ እዮብ ዝብሎ ዝነበረ ኣንቶይ፣ ከምቲ ኣብ ኩሉ ጉዕዞኦም ጎይታ የሱስ ምሳታቶም ዝነበረ፣ ጎይታ ቃሉ ሂቡ ጥውይ ኣይብልን እዩ። ሎሚ I have a good news። ሎሚ ኣነ ጽቡቕ ብስራት ኣለኒ። ጎይታ ኢየሱስ ክርስቶስ ቃሉ ሂቡ ጥውይ ኣይብልን እዩ። ኣብ ኩሉ ስጉምትታትና ምሳና ኣሎ። ክብሪ ንሽሙ ይኹን። እቲ ተስፋ ዝሃበስ እሙን እዩ ዝብል። ኣሜን ዶ? ኣምላኽና እሙን እዩ። እቲ ናይ ተስፋ ቃል ዝሃበና ኣምላኽ እሙን እዩ። እሙን እዩ ማለት እሙን እዩ። ኣይጠልምን እዩ። ትሳገር ኢኻ እንድሕር ኢሉካ ትሳገር ኢኻ። ነቲ ማዕበል ከም መንገዲ ድዩ ተጠቂሙ ከሳግረካ ኣይፈልጥን እየ። ግን ክትሳገር ኢኻ ወይ ድማ ክትሳገር ኢኺ እንድሕር ኢሉ ትሳገር ኢኻ። እቲ ዝበሎ ዝገብር ኣምላኽ እዩ። ኣምላኸይ ከምቲ ዝበሎ ከም ዝገብሮ ኣነ ይኣምኑ እየ ኢሉ ሃዋርያ ጳውሎስ። ኣሜን ዶ? ኣምላኸይ ከምቲ ንሱ ዝተዛረበኒ ከምኡ ከም ዝኸውን ይኣምኑ እየ ኢሉ። ቅዱሳን ንእመኖ ንጎይታ። መርከብ ክሰባበር ይኽእል እዩ። ማዕበል ክለዓል ይኽእል እዩ። እቲ ቃል ዝሃበ ግን እሙን ስለ ዝኾነ ዋላ መርከብ ይሰበር፣ ዋላ ዝተፈጥረ ሽግር ይፈጠር፣ ከምቲ ዝበሎ ብሰላም ክትበጽሕ ኢኻ። እግዚኣብሔር ይመስገን። ዋላ እኳ እቲ ዝተላዕሎም ህቦብላን ብርቱዕ ንፋስን ከጥሕሎም ከጥፍኦም እንተመጸ፣ ቃል ዘለዎም ሰባት ስለ ዝነበሩ፣ ልዕሊ ኩሉ ድማ እቲ ጎይታ ጎይቶት ናይ ነገስታት ንጉስ ዝኾነ የሱስ ምስኦም ስለ ዝነበረ፣ ጸላኢ ኣብ ህይወቶም ኣብቲ ናቶም ዝኾነ ነገር ምንም ክገብር ኣይተኻእሎን። ኣይፈተነን ድዩ? ጸላኢስ ኣይፈተነን ድዩ? ፈቲኑ እዩ። እንተፈተነ ፈተነታቱ ፈተነ ጥራይ ኮይኑ እዩ ዝተርፍ። ኢየሱስ ጎይታ እዩ። ኣይፈተነን ኣይኮነን ዝብል ዘለኹ። እቲ ዝሃቦ ኣይሰለጦን። ኣሜን ኣሜን። ኣብ ህይወትካ ኣብ ህይወተይ እውን ከምኡ እዩ። እቲ ነቲ ቃል ዝሃበ እሙን ስለ ዝኾነ፣ እቲ ጸላኢ ዝሓሰቦ ዘይኮነስ እቲ ጎይታ ዝበሎ ኮይኑ፣ ክብሪ ንጎይታ ይኹን። እቲ ቃልሲ ዝነበረ በዓል የሱስ፣ ዌልካም ኪንግስ ዶተር ሃፍተይ፣ ጎይታ የሱስ ይባረኪ። ስምዑኒ ቅዱሳን፣ እቲ ቃልሲ ዝነበረ በዓል የሱስ ናብ ሃገረ ጌርጌሶን ከይበጽሑ እዩ ነይሩ። ኣብ ጌርጌሶን ምስ በጽሑ ጸላኢ ሓንቲ ክገብር ኣይንሪኦን ኢና። ክብሪ ንሽሙ ይኹን። ስምዑኒ፣ እግዚኣብሔር ቃሉ ክህበኩም ከሎ፣ ስምዑኒ ጽቡቕ ጌርኩም፣ እግዚኣብሔር ቃሉ ክህበኩም ከሎ፣ እቲ ቃል፣ እቲ እሱ ዝተዛረቦ ቃል ከም ዝኸውን፣ በቃ ኣብ ርእሱ ተኣማሚኑ ስለ ዝዛረብ ከም ዝኸውን ፈሊጡ እዩ ዝዛረብ። ናብ ማዕዶ ንሳገር ኢልዎም፣ ጎይታ ኢየሱስ እንታይ እዩ ዝፈልጥ? ከም ዝሳገሩ እዩ ዝፈልጥ። እቲ ቃልሲ ዘሎ ካብታ ጎይታ ዝተዛረበና ጀሚሩ ክሳዕ እቲ ቃል ዝፍጸም እዩ እቲ ጸላኢ ዝፍትን። ብዝተኻእሎ መጠን ነቲ ካብ ጎይታ ዝተቐበልናዮ ቃል ከደርብየና ክሳዕ እቲ ቃል ዝፍጸም ከም ዝጽዕር ኢና ካብዚ ክፍሊ ንመሃር። ሰሚዕኹምኒ ኣለኹም ቅዱሳን? ካብታ ድምፂ ጎይታ ዝሰማዕኹምላ ጀሚሩ፣ ካብታ ድምፂ ጎይታ ሰሚዕኹም ዝሰጎምኩምላ ሰዓት ጀሚሩ ክሳዕ እታ ክትበጽሑላ ዝግባእ ቦታ እትበጽሑ ሰይጣን ከም ዘይዓርፍ ነግረኩም ኣለኹ። I have a good news። እቲ ነቲ ቃል ዝሃበ ግን እሙን ስለ ዝኾነ ግን ክትበጽሕዎ ኢኹም። እቲ ጎይታ ክትበጽሕዎ ኢኹም ዝበለኩም ቦታ ክትበጽሑ ኢኹም። ክገብሮ እየ ዝበለ ነገር ክገብሮ እዩ። ክትሳገር ኢኻ እንድሕር ኢሉካ ክትሳገር ኢኻ። ኢየሱስ ክርስቶስ ጎይታ እዩ። ማንም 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 በቃ ነቲ ምኽሪ እግዚኣብሔር ከጸልሙቶ ኣይክእልን እዩ። ኢዮብ ድዩ ከምኡ ኢሉ? ብዘይ ፍልጠት ተዛሪቡሲ ንምኽሪ እግዚኣብሔር ከጸልምቶ ዝኸኣሎስ መን እዩ ኢሉ? በቃ ማንም የለን። ንምኽሪ እግዚኣብሔር ከጸልም ዝኽእል የለን። ስለዚ እምነትና ሎም መዓልቲ በዚ ቃል እዚ ሓፍ ክብል እደሊ ኣለኹ። ከምቲ ክብሎ ዝጸናሕኩ እቲ ቃልሲ ዝነበረ በዓል የሱስ ናብ ሃገረ ጌርጌስኖን ከይበጽሑ እዩ ነይሩ። ኣብ ጌርጌሶን ምስ በጽሑ ጸላኢ ሓንቲ ክገብር ኣይንሪኦን ኢና። ብጀካ ኣብ ቅድሚ እቲ ናይ ነገስታት ንጉስ ናይ ጎይቶት ጎይታ ዝኾነ የሱስ፣ ኣብ ቅድሚ እቲ ኣብ ልዕሊ ኩሉ ስልጣን ዘለዎ የሱስ ምስጋድ ካልእ ኣማራጺ ኣይነበሮን። ክብሪ ንጎይታ ይኹን። ሕጂ እውን ክነግረኩም ዝደልዮ ነገር እንታይ እዩ? ጸላኢ ክሳዕ እቲ ጎይታ ዝበለና እንጭብጦ፣ ክሳዕ እቲ ቃል ኣብ ህይወትና ዝፍጸም ክቃለሰና ከም ዝኾነ ክነግረኩም እፈቱ። ጸላኢ ሓይሊ ኣልቦ ዝኸውን መዓስ እዩ እንድሕር ኢልና፣ ኣብ እምነትና ክንጸንዕ ከለና እዩ። ክብሪ ንሽሙ ይኹን። ንጸላኢ ፓራላይዝ ትገብርዎ ብኸመይ እንድሕር ኢልኩምኒ፣ ኣብ እምነትኩም ብምጽናዕ። ኣሜን ዶ? ነቲ ዝተቐበልናዮ ተስፋ ብእምነት ክትጭብጦ ከለና ጸላኢ ሓይሊ ኣልቦ ይኸውን፣ ፓወርለስ ይኸውን። ክብሪ ንጎይታ ይኹን። ሎሚ ሓደ ሚስጥር ክነግረኩም። እንድሕሪ ናብቲ ጎይታ ዝበለና ክንበጽሕ ደሊና፣ ክንደይ ኣለኹም ናብቲ ጎይታ ዝበለኩም ክትበጽሑ ትደልዩ? ክንደይ ኣለኹም ተስፋታት እግዚኣብሔር ክትጭብጡ ትደልዩ? ሎም መዓልቲ ኣነ ብስራት ኣለኒ። ኣነ በቃ ከመይ ጌርኩም ክትበጽሑ ከም ትኽእሉ ብቓል ኣምላኽ ክነግረኩም እየ። ኢየሱስ ክርስቶስ ጎይታ እዩ። እንድሕር ነቲ ዝተዋህበና ተስፋታት ክንወርሶም ክንጭብጦም ደሊና፣ ከምዚ ክንገብር ኣሎና። ኣብ ክንዲ፣ ስምዑኒ ጽቡቅ ጌርኩም፣ ኣብ ክንዲ ኣብቲ ተስፋታትና ከጸልምቱ ዝመጹን ዝለዓሉ ኩነታት እንጥምት፣ ደጊመ ክዛረቦ እየ፣ ኣብ ክንዲ ኣብቲ ተስፋታትና ከጸልምቱ ዝመጹን ዝለዓሉን ኩነታት እንጥምት፣ ናብቲ ተስፋታትና ንጠምት። ናብቲ ተስፋ ዝሃበና ኣምላኽ ንጠምት። ናብቲ ነቲ ቃል ዝሃበና ኣምላኽ ንጠምት። ከምኡ ምስ እንገብር፣ ነቲ ኣብ መንጎ ዝኾኑ ነገራት ሰጊርና ናይ ምሕላፍ ዓቕሚ ክንረክብ ኢና። ክብሪ ንጎይታ ይኹን። ክብሪ ሃብዎ ነዚ ጎይታ እዚ። ተስፋታትና እውን ክንጭብጦም ኢና። እንድሕር ግና ዓይንና ኣብ ነገራት ጌርናዮም፣ የዒንትና ካብቲ ነቲ ተስፋ ዝሃበና ኣምላኽ እንድሕሪ ኣልዒልናዮ፣ ተስፋ ክንቆርጽ ኢና። ጸላኢ እውን ኣብ ህይወትና ይዕወት ማለት እዩ። ወንደርፉል ኒውስ። ክብሪ ንጎይታ ይኹን። ኣስተብሂልኩም እንድሕሪ ደኣ ኮይንኩም፣ ብዙሕ ግዜ ኣብ ህይወትና ከምቲ እግዚኣብሔር ዝበለና ዘይኮነስ በንጻሩ እዩ ዝኸውን። ደጊመ ክዛረቦ እየ። እዚ ነገር እዚ ኣብ ውሽጥኹም ክኣቱ ይደሊ ኣለኹ። ኣስተብሂልኩም እንድሕር ኮይንኩም፣ ብዙሕ ግዜ ኣብ ህይወትና ከምቲ እግዚኣብሔር ዝበለና ዘይኮነስ በንጻሩ እዩ ዝኸውን። ሓንሳብ ሓንሳብ ኣብ ህይወትና ሕቶ ይፍጠር እዩ። ከምቲ ጎይታ ዝበለና እንዳነበርና ከለና፣ ካብቲ ኣብ ህይወትና ዝመፁ ፈተናታት ዝተላዓለ እምበር ዶ ኣብ ፍቓድ ጎይታ እየ ዘለኹ? ጎይታ ከም ዝበለኒ ዶ ኣይኮንኩን ዝነብር ዘለኹ ክሳዕ እንብል፣ ክሳዕ እዚ ሕቶ እዚ ኣብ ውሽጥና ዝለዓል፣ ኣንጻር እቲ እግዚኣብሔር ዝተዛረበና ነገር ኣብ ህይወትና ይመጽእ እዩ። ሓደ ነገር እየ ኣብዚ ከትሕዘኩም ደልየ ዘለኹ። ጎይታ ስለ ዝተዛረበና ነገራት ከምቲ ንደልዮም ክኾኑና እዮም ማለት ኣይኮነን። ነገራት ብዘይ ገለ ጸገም ክኾኑ እዮም ማለት ኣይኮነን። ሓደ ክንፈልጦ ዘለና ነገር እንታይ እዩ? ዲያብሎስ ዝበሃል ጸላኢ ኣሎና። ጽቡቕና ዘይፈቱ ጸላኢ ኣሎና። ኣንጻርና ዝዓጠቐ ጸላኢ ኣሎና። ጎይታ ተዛሪቡና ክንንቀሳቐስ ኮለና፣ ካብቲ ዝጀመርናዮ ጉዕዞ ክኾልፈና ጸላኢ ይመጽእ እዩ። እግዚኣብሔር ስለ ዝተዛረበና፣ ነገራት ብዘይ ጸገም ዝፍጸሙ ስለ ዝመስለና፣ ኣብ ጉዕዞና ዘጋጥሙና ፈተናታት ብቐሊሉ ካብቲ ዝጀመርናዮ ጉዕዞ የውጹና ማለት እዩ። ሎሚ ካብ ጉዕዞኻ፣ ካብ ጉዕዞኺ ወጺኺ ዘለኺ፣ ካብ ምኻድ ደው ኢልካ ዘለኻ፣ ደው ኢልኪ ዘለኺ፣ ሎም መዓልቲ ጉዕዞኻ ከም ብሓድሽ ጀምር። እቲ ቃል ዝሃበ እሙን እዩ ዝብል ናይ እግዚኣብሔር ቃል። ከምቲ ንስኻ ዝደለኻዮ ነገራት ስለ ዘይኮነ እግዚኣብሔር ኣይተዛረበካን ማለት ኣይኮነን። ከምቲ ንስኺ ትደልይዮ ስለ ዘይኮነ ነገራት ከምቲ ንስኺ ዝሓሰብክዮ፣ ከምቲ ንስኺ ዝሰኣልክዮ፣ ከምቲ ንስኻ ዝሰኣልካዮ ስለ ዘይከዱ እግዚኣብሔር ኣይተዛረበካን ማለት ኣይኮነን። ኣነ ሎሚ በዚ ኣጋጣሚ ክነግረኩም ዝፈቱ እንታይ እዩ? ብድምፂ ጎይታ ክንኣቱን ክንወፅን ኮለና እዩ። ሽዑ እዩ ፈተናታት ዝበዝሑ። ሰሚዕኹም ኣለኹም? ብድምፂ ጎይታ ክንኣቱን ክንወፅን ኮለና ሽዑ እዩ ፈተናታት ዝበዝሑ። ስለምንታይ እንድሕር ኢልና፣ ሓደ ጸላኢና ዲያብሎስ እቲ እግዚኣብሔር ዝበለና ነገር ኣብ ህይወትና ክፍጸም ስለ ዘይደሊ ክኸውን ከሎ፣ ብኻልኣይ ደረጃ ድማ ዲያብሎስ ቀንዲ ዕላሙ ንደቂ ሰባት ምስ ፈጣሪኦም ምበኣስ ስለ ዝኾነ፣ ንእግዚኣብሔር ሓሳዊ ክገብሮ ስለ ዝደሊ፣ ብዝተኻእሎ መጠን ከም ፍቓድ ጎይታ ንኸይንመላለስ፣ እቲ ፍቓድ እግዚኣብሔር ኣብ ህይወትና ከይፍጸም፣ ተስፋታትና ከይንጭብጥ ዝከኣሎ ይገብር ማለት እዩ። እንድሕር ከም ሄዋን ንሓሶት ሰይጣን ኣሚንናዮ፣ ካብ ፍቓድ እግዚኣብሔር ንወፅእ። እንድሕር ድማ ድምፂ እግዚኣብሔር ሰሚዕና፣ እቲ ንሱ ዝበለና ኣብ ህይወትና ይፍጸም ማለት እዩ። እግዚኣብሔር ይመስገን። As simple as that። መብዛሕትኡ ሰብ ባዕሉ ወይ ካብ ብዝሒ ፈተናታት ዝተላዕለ ካብ ጸወታ ወጻኢ ኮይኑስ ኣብ እግዚኣብሔር ከማርር ከሎ ንርኢ። ምናልባት ሎም መዓልቲ እውን ካብ ጸወታ ወጻኢ ዝገበረኩም ሰባት ክትህሉ ትኽእሉ ኢኹም። እሱ ናይ ጸላኢ ዓላማ እዩ። እግዚኣብሔር ጻድቕ ኣምላኽ እዩ። ዲያብሎስ ጻዕሩን ድሌቱን ንነፍሲ ወከፍና ካብ ጸወታ ወጻኢ ክገብረና እዩ ዝደሊ። እንድሕሪ ነዚ ፈሊጥና ጥራይና ኣብቲ ዝገጥሙና ሽግራት ወይ ፈተናታት ዘይኮነስ ኣብቲ ዝተዋሃበና ተስፋታትን ኣብ ኣምላኽና ንንጥምት። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ኣብዛ ሰዓት እዚኣ ነፍሲ ወከፍና ንህይወትና እንድሕር ፈቲሽናያ ብዙሕ ተሳዒርና ዝገደፍናዮም ነገራት ኣለዉ። እስከ ፈትሹ። ኣብ ህይወትና ሎም መዓልቲ ደው ኢልና፣ ደው ኢልና ንነፍስና በዚ ቃል ጌርና ተፈቲሽናዮ ብዙሕ ተሳዒርና ዝገደፍናዮም ነገራት ኣለዉ። ጸላኢ ካብ ምኻድ ደው ክንብል ኮለና ብትግርኛ ከምዚ ኢሉ እዩ ዝደርፈልና። ስምዑ ጽቡቕ ጌርኩም፣ ዝረሳዕኹምዎ ደርፊ ከዘክረኩም እየ። ጸላኢ ካብ ጉዕዞ ደው ክንብል ኮለና እንታይ ኢሉ እዩ ዝደርፈልና መሲልኩም? ደይ ከምዚኣ እንታይ ደልየ እናበለ እዩ ከበሮ ዝጠቕዓልና፣ ከበሮ ወቕዓልና። ደይ ከምዚኣ እንታይ ደልየ ይብለና። I'm telling you። ንሱ ከበሮ ወቅዕ ንሕና ደው ክንብል ኮለና፣ ንሱ ከበሮ ወቅዕ ንሕና ክንቁዝም ኮለና። ስለዚ ዋላ እቲ ውግእ ይጻዕጽእ፣ እቲ ናይ ሰራዊት ጎይታ እግዚኣብሔር፣ እቲ ሰዓሪ ኢየሱስ፣ እቲ ኩሉ መዓልቲ ክሳብ መወዳእታ ዓለም ምሳና ዝኸውን መንፈስ ቅዱስ ምሳና ከም ዘሎ ፈሊጥና ናብቲ ናይ እምነትና ጀማሪኡን ደምዳሚኡን ዝኾነ ኢየሱስ ክርስቶስ እንዳጠመትና በቲ ቅድሜና ተሓንጺጹልና ዘሎ መቀዳደሚ ብትዕግስቲ ንጉየ። ኢየሱስ ክርስቶስ ጎይታ እዩ። ስምዑኒ፣ እንድሕሪ ሓደ ጎያይ፣ ስምዑ ጽቡቕ ጌርኩም፣ ሎም መዓልቲ እዚ ድምፂ ጎይታ እዩ፣ ኢየሱስ ጎይታ እዩ። እንድሕሪ ሓደ ጎያይ ብዝኾነ ምኽንያት ነቲ ዝጀመሮ ጉይኡ ደው እንድሕር ኣቢሉ፣ ስምዑኒ፣ እንድሕሪ ሓደ ጎያይ ኣብ ናይ ውድድር ቦታ ተሰሊፉ ብዝኾነ ምኽንያት ነቲ ዝጀመሮ ጉይኡ ደው እንድሕር ኣቢሉ፣ እንድሕር ኣቋሪጹ እንታይ እዩ ዝበሃል? ተገሊፉ ወይ ዲስኳሊፋይ ኮይኑ እዩ ዝበሃል። ሓቀይ ዶ? ምግላፍ ትፈልጡ ዲኹም? ዲስኳሊፋይ ዝብል ቃል ብትግርኛ ምግላፍ ይበሃል፣ ተገሊፉ ይበሃል። እንድሕር ግና ንሱ በቃ እንድሕር ግና ስኑ ነኺሱ ነቲ ዝጀመሮ ጉያ ወዲእዎ፣ እቲ ደረጅኡ ብዘየገድስ መበል ክንድዚ ኮይኑ ጉይኡ ወዲኡ እዩ ዝበሃል። ኣሜን ዶ? ሰሚዕኹም ኣለኹም? ተማዊቱ ስኑ ነኺሱ ፍሑኽ እናበለ ድዩ ገለ እንዳገበረ ድዩ ጉይኡ እንድህር ወዲኡ ደረጅኡ ብዘየገድስ ክንድዚ ኮይኑ ጉይኡ ወዲኡ እዩ ዝበሃል። ኣነ ክርኢ ከለኹ ብዙሓት ክርስትያናት ካብ ጸወታ ወጻኢ ዝኾኑ ይስምዓኒ። ኣይመስለኩምን? ጎይታ ኣንቶይ ህያብ ኣምላኽ ጽቡቅ ገይሩ ይጠቕሶ ነይሩ። ጽቡቅ ገይራ ሰላም ኣይበለትንን፣ እቲ ፓስተር ኣይደወለለይን፣ እቶም ሽማግሌታት ናብ ገዛይ ኣይመፁን፣ ገለ እናበልካ ብዙሕ ቀንጠመንጢ ንድሕሪ ዝጎቶም ሰባት ኣሎ። ዘይጠቅም ነገር ማለት እዩ። ስምዑኒ ፅቡቅ ጌርኩም። ምኽንያታትና፣ ጎይታ ምኽንያታትና ኣየገድሶን እዩ። ስምዑኒ፣ ትሰምዑኒ ኣለኹም ኢለ ይሓስብ። ጎይታ ምኽንያታትና ኣየገድሶን እዩ። ማንም ክርስትያን ከመኽኒ ኣይተፀውዐን። እንታይ ደኣ በቲ ዝተሓንፀፀሉ መቀዳደሚ ብትዕግስቲ ክጎይ ተፀዊዑ። ዝሰምዐ ኣሜን ይበል። ንሕና ኮምፕሌን ክንገብር ኣይተፀዋዕና። ንሕና ከምዚ ኮይነ ቀምሽ ኣደይ ሓንኪሉኒ ክንብል ኣይተፀዋዕናን። ንሕና ነፍሲ ወከፍና በቲ ዝተሓንፀፀልና መቀዳደሚ ብትዕግስቲ ክንጎይ ኢና ተፀዊዕና። ክብሪ ንሽሙ ይኹን። ስለዚ ሎሚ ከምዚ ኮይነ ከምቲ ኮይነ ምባል ሓዲግና ናብቲ መቀዳደሚ ቦታ ንእተው። ኣሜን። በቲ ኣብ ቅድሜና ተሓንፂፁልና ዘሎ መቀዳደሚ ብትዕግስቲ ንጉየ። ኢዮብ እንታይ ኢሉ? ኣንቶይሲ ናይ ሰብኡት ትምህርቲ ዶ ክንምህረኩም ኢሉ። እዚ እቲ ቀንዲ ክንመሃሮ ዘለና፣ ክንሰምዖ ዘለና፣ ንፍተዎ ኣይንፍተዎ፣ እዚ ዓይነት ቃል ኢና ክንሰምዕ ዘለና። ኢየሱስ ክርስቶስ ጎይታ እዩ። ሓደ ነገር ክነግረኩም እፈቱ። ንሰይጣን መዓስ ኢና ነገልግሎ እንድሕር ኢልና፣ ስምዑኒ ፅቡቅ ጌርኩም። ሓደ ነገር ክነግረኩም፣ ንሰይጣን መዓስ ኢና ነገልግሎ እንድሕር ኢልና፣ ናብ ኣቦና ምስ ከድና፣ ንሰይጣን መዓስ ኢና እንገላገሎ? ሶሪ፣ መዓስ ኢና እንገላገሎ? ካብ ሰይጣን ፍሪ ዞን ትነብሩ መዓስ እንድሕር ኢልኩም፣ ናብ ኣቦና ምስ ከድና ጥራይ ኢና ንገላገሎ። ክሳዕ ኣብዚ ምድሪ ዘሎና ከም ዘየፋርገና ፈሊጥና ፊት ንፊት ንግጠሞ። ኣየፋርገካን እዩ። ብክርስቶስ ካብ ሰዓርቲ ኣጸቢቕና ንስዕር ኢና። ምስ ጎይታ ኮይና ዘይንስዕሮ ነገር የለን። ስለዚ ኣይፋርገካን እዩ፣ ንስኻ ከይተፋርጎ። ንዲያብሎስ ተቃወሞ፣ ንሱ እውን ካባኹም ክሃድም ኢሉ። ክትቃወሞ ጥራይ ኢኻ ተነጊሩካ ዘሎ፣ ትቃወሞ። "I came against you in the mighty name of Jesus" ትብሎ። ኣሜን ዶ? ዲያብሎስ ብዝተኻእሎ መጠን ደው ከብለና እዩ ዝደሊ። ናይ ለይትን መዓልትን ስርሑ ንሱ ከም ዝኾነ ፈሊጥና፣ ብምንም ነገር ከይተዳሃልና፣ ከምቲ ጎይታ ዝበሎ ከም ዝፍጸም ፈሊጥና፣ ብእምነት ንቕድሚት ንሰጉም። እግዚኣብሔር ሽሙ ይባረክ። ኣብ ዕብራውያን 10 ካብ 38 ክሳብ 39 ከምዚ ዝብል ቃል ኣሎ። ጻድቅ ግና ብእምነት እዩ ዝነብር። ኣሜን ዶ? ጻድቅ ግና፣ ብክርስቶስ ዝጸደቀ ክርስትያን ግና ብእምነት እዩ ዝነብር። ንድሕሪት እንተተመልሰ ድማ ነፍሰይ ብእኡ ባህ ኣይብላን እዩ። ንድሕሪት ተተመልሰ፣ ንድሕሪት ተተመልሰ እንታይ ማለት መሲሉካ? ካብ ጉዕዞኻ ደው እንተኢልካ ማለት እዩ። ተተገሊፍካ ማለት እዩ። ዲስኳሊፋይ እንድሕር ኮይንካ ማለት እዩ። ንድሕሪት ተተመልሰ ድማ ነፍሰይ ብኡ ባህ ኣይብላን እዩ። ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን። ኣሜን። ንቕድሚት ክንከይድና ተጸዊዕና፣ ንቕድሚት ክንግስግስ ኢና ተጸዊዕና፣ ንድሕሪት ኣይንመለስ። ኢየሱስ ጎይታ እዩ። በቲ ዝተሓንጸጸልካ ሕንጻጽ ዘይምጉያይ፣ ስምዑኒ ጽቡቅ ጌርኩም፣ በቲ ዝተሓንጸጸልካ ሕንጻጽ ዘይምጉያይ ካብ ንድሕሪት ምምላስ ዝነኣኣስ ኣይኮነን። ስለዚ ናይ እምነት ዋልታና ኣልዒልና ተስፋታትና ንምጭባጥ ሎሚ ንቕድሚት ንገስግስ። ኢየሱስ ጎይታ እዩ። ጎይታ ኢየሱስ ኣብ ማርቆስ 4:35 ናብ ማዕዶ ንሳገር ኢልዎ። ኣብ ማርቆስ 5:1 ድማ በጺሖም። እግዚኣብሔር ይመስገን። ኣሜን። ህይወትና ከምዚ እዩ። ህይወትና ከምዚ እዩ ዝመስል። ጎይታ ኢየሱስ ክርስቶስ ናብ ማዕዶ ንሳገር ኢልዎ። እቲ ጉዕዞ ቀሊል ኣይነበረን ንምስጋር፣ ግን በጺሖም። እቲ ዘገድስ ምብጻሕ እዩ። እቲ ዘገድስ ምብጻሕ እዩ። እቲ ዘድሊ ናብቲ ዝተሓንጸጸልካ ቦታ፣ ናብቲ ሓንጻጽ ምርጋጽ። ኢየሱስ ጎይታ እዩ። ካብዚ ክፍሊ እንመሃሮ ብዙሕ ነገር ኣሎ። ሓደ ካብዚ ክፍሊ እንመሃሮ ነገር እንታይ እዩ? ድምፂ ጎይታ ሰሚዕና ኣብ ንጓዓዘሉ ሰዓት ጉዕዞና ንምትዕንቓፍ ከይንሳገር፣ ናብቲ ጎይታ ዝበለና ስፍራ ንኸይንበጽሕ ጸላኢ ከም ዝጻባኣና ኢና ንመሃር። ብኻልኣይ ደረጃ ካብዚ ክፍሊ እንመሃሮ ነገር እንታይ እዩ? ጎይታ ክዛረበና ከሎ ነቲ ኣብ ማእኸል ዝገጥሙና ነገራት ከም ዘይነግረና፣ ነቲ ኣብ መንጎ ዝገጥሙና ነገራት ብእምነት ክንሰግሮ ከም ዘለና ኢና ንመሃር። ብሳልሳይ ደረጃ ካብዚ ክፍሊ እንመሃሮ ነገር እንታይ እዩ? ጥራሕ ጎይታ ይዛረብ እምበር ነገራት ከምቲ ንሱ ዝበሎም ከም ዝኾኑ ኢና ካብዚ ክፍሊ ንመሃር። ብራብዓይ ደረጃ ድማ ጸላኢ ካብ ጉዕዞና ደው ከብለና ዘኽተተ ሓይሊ እንተኽተተ ደው ከብለና ከም ዘይከኣል ኢና ካብዚ ክፍሊ ንመሃር። ካብዚ ዝዓቢ ጉድ ኒውስ እንታይ ኣሎ? ኢየሱስ ጎይታ እዩ። ዋላ እኳ ጸላኢ በዓል ኢየሱስ ናብታ ሃገረ ጌርጌሶን ካይበጽሑ ዝከኣሎ እንተገበረ ደው ከብሎም ግን ኣይተኸኣሎን። ኣሜን። ከምቲ ኣብ ማርቆስ 5 ነንብቦ በዓል ኢየሱስ ናብታ ሃገረ ጌርጌስኖን ብሰላም በጺሖም። ኢየሱስ ጎይታ እዩ። ካብ ቁጽሪ 2 ክሳብ 5 ድማ እንታይ ይብል ሲ? ካብ ጀልባ ምስ ወፁ ብኡ ብኡ ርኹስ መንፈስ ዝሓደሮ ሰብኣይ ካብ መቃብር ወፂኡ ተጓነፎም። ንሱ ኣብ መቃብር ይነብር ነበረ። ብመቁሑ እኳ ከጽንዖ ዝኸኣለ ኣይነበረን። ብመቁሕን ብሰንሰለትን ብዙሕ ሳዕ ይእሰር ነበረ። ንመቁሑ ይሰብሮ፣ ንሰንሰለቱን ይበትኮ ነበረ። ከሕምኦ ዝኸኣለ ከቶ ኣይነበረን። ኩሉ ሳዕ ድማ ለይትን መዓልትን ኣብ መቃብር ኣብ ኣኽራን ኮይኑ የእዊ፣ ስጉእኻ ብጽልጽለ ይበጥሕ ነበረ ብለና። ዋው! መንበሪ ናይዚ እስትንፋስ ዘለዎ ሰብኣይ ኣበይ ነይሩ እንድሕር ኢልና፣ ኣብቲ ምዉታት ዝቕበሩሉ ስፍራ እዩ ነይሩ። ንበዓል ኢየሱስ እውን ካብቲ ዝነብረሉ ስፍራ ማለት ካብ መቃብር ወፂኡ ተጓኒፍዎ። በዓል ኢየሱስ ናብቲ ዝደለይዎ ስፍራ ብሰላም ምስ በጽሑ፣ ልክዕ ካብ ጀልባ ክወፁን ብኡ ብኡ እቲ ርኹስ መንፈስ ዝሓደሮ ሰብኣይ ካብ መቃብር ወፂኡ ክጓነፎም ሓደ ኮይኑ። በዓል ኢየሱስ ንኹሉ መስገድላት ሰጊሮም ናብቲ ዝተደለየ ስፍራ ምስ በጽሑ፣ እቲ ዝድለይ ሰብ ባዕሉ ናብቲ በዓል ኢየሱስ ዝነበርዎ ስፍራ መጺኡ። ኣይገርመኩምን? ከምዚ ነቲ ቃል ነንብቦ ዘሎና፣ እዚ ሰብ እዚ ማንም ብመቁሕ እኳ ከጽንዖ ዝኸኣል ኣይነበረን። ከም ገለ ኢሎም ተማዊቶም ብመቁሕ ወይ ብሰንሰለት ተዓሲሮም እውን ነቲ ዝተዓስርሉ መቁሕ ይሰባብሮ፣ ነቲ ሰንሰለቱን ይበታትኾ ነይሩ። እዞም ኣብዚ ሓደ ሰብ ሓዲሮም ዘሎ ኣጋንንቲ ክሳዕ ክንደይ ሓያላት ከም ዝነበሩ ንምግማት ኣየሸግርን እዩ ማለት እዩ። ነዚ ሰብ እዚ ካብቲ ኣብኡ ዝሓደረ ኣጋንንቲ ዝተለዓለ ማንም ከሕምቆ ዝኸኣለ ሰብ ኣይነበረን። እዚ ስለ ዝኾነ ኸዓ ኩሉ ሳዕ ለይትን መዓልቲ እንታይ ይገብር ነይሩ? ኣብ መቃብርን ኣብ ኣኽራንን ኮይኑ የእዊ፣ ስግኡኻ ብጽልጽለ ይበጥሕ ነይሩ። ካብቲ ኣብ ውሽጡ ሓዲሮም ዘለዉ ኣጋንንቲ ዝተለዓለ እዚ ሰብ እዚ ምንም ክገብር ኣይክእልን ነይሩ። ነፍሱ በዞም መጨነቕቲ እያ ትምራሕ ነይራ። እዚ ሰብ እዚ ካብ ቁጽጽር ሰብ ወጻኢ ነይሩ። ክሳዕ ጎይታ ዝግለጽ፣ ሰሚዕኹም ኣለኹም? ክሳዕ ጎይታ ዝግለጽ እዞም ኣጋንንቲ ሓይሎም የርእዩ ነይሮም። ኣብዚ ሰብ ኮነ ኣብታ ሃገር ጌርጌስኖን ጎይታ ነይሮም። ልክዕ እግሪ ጎይታ ኣብታ ሃገር ክረግጽ ከሎ ግን እቲ ሓይሎም ከም ዘይነበረ ኮይኑ፣ ክብሪ ንሽሙ ይኹን፣ ኣሜን። ክሳዕ ጎይታ ኣብቲ ጉዳይ ዝግለጽ እምበር እቲ ጉዳይ ከም ዘይነበረ እዩ ዝኸውን። ቅዱሳን፣ ኣብቲ ጎይታ ዘለዎ ስፍራ ማንም ብጀክኡ ክጉይተት ስለ ዘይክእል ከይፈተዉ ክሰግዱ ከለዉ ንርኢ። ክብሪ ንጎይታ ይኹን። ብዛዕባ እዚ ሰብኣይ ዝተጻሕፈ ነገር ከንብብ ከለኹ ኣዝየ ዝሕጎስ፣ ብፍላይ እቲ ከሕምኦ ዝኸኣለ ከቶ ኣይነበረን ዝብል ቃል ኣዝዩ ንልበይ የሐጉሶ። ስለምንታይ እንድሕር ደኣ ኢልኩምኒ፣ እዚ ሰብ እዚ ክንድዚ ሓያል ዝኾነ ካብ ገዛእ ርእሱ ዘይኮነስ ካብቶም ኣብ ውሽጡ ሰፊሮም ዘለዉ ሌጊዮን ዝተላዕለ እዩ። እዞም ሌጊዮን ድማ ኣብቲ ሰብኣይ ኮይኖም ንኹሎም የሕምቑ ነይሮም። ነዞም ክሳዕ ሕጂ ብምሕማቕ ቀዳማይ ደረጃ ሒዞም ዝጸንሑ ኣጋንንቲ ዘሕምቖም ሓደ ተረኺቡ። ኣሜን። ነቶም ብኣሽሓት ዝቑጸሩ ርኹሳት መናፍስቲ ዘሕምቖም ሓደ ኢየሱስ ተረኺቡ። ክብሪ ንጎይታ ይኹን። ኣሜን፣ ኣሜን። ሓደ ኢየሱስ ነዞም ማንም ከሕምቖም ዘይተኻእሎ ኣጋንንቲ ኢየሱስ ብሓንቲ ቃል ስዒርዎ። ክብሪ ነቲ ሰማይ ምድርን ዝፈጠረ ኣምላኽ ይኹን። ነዚ ኣምላኽ ኢና ነምልኽ። እዚ እዩ ኣቦና፣ እዚ እዩ ዓርክና ኢሉ ዝጽውዓና። ነዚ ኢና መዋርስቱ ንሕና። ንሕና ንክርስቶስ መዋርስቱ፣ ንእግዚኣብሔር ድማ ወረስቱ ኢና ዝብለና ምሽ? እዚ እኮ እዩ ንሕና። ናትና እኮ ኣምላኽ እዚ እኮ እዩ። እቲ ነምልኾ ኢየሱስ፣ እቲ ንጽውዖ ኢየሱስ ኩሉ ዝሰግደሉ እዩ። ኩሉ ብርኪ ዝሰግደሉ፣ ኩሉ ልሳኑ ንኽብሩ ኢየሱስ ጎይታ ኢሎም ዝእውጅሉ እዚ እዩ እቲ ኣምላኽና። እቲ ክሳዕ ሎሚ ዘሕመቐኩም፣ ክተሕምቕዎ ዘይተኻእለኩም ማንኛውም ነገር እንድሕር ኣሎ ኮይኑ፣ ጽቡቕ ዜና ኣሎኒ። ኢየሱስ ነቲ ዘሕመቐኩም ከሕምቖ እዩ። ኣሜን። ኢየሱስ ኢልኩም ስሙ ጸውዕዎ። እቶም ዘሸግርኹም ኩሎም ካብ ከባቢኹም ከምቲ ንኢየሱስ ቀልጢፍካ ፋኑና ኢሎም ቀልጢፎም ካብ ገጹን ካብቲ መሕደሪኦም ዝነበረ ሰብኣይ ዝሓደሙ ካብ ገጽኩምን ክሓድሙ እዮም። ኢየሱስ ጎይታ እዩ። ስም ኢየሱስ ጸውዕ። ስም ኢየሱስ፣ ስም እግዚኣብሔር ዝጽውዕ ዘበለ ክድሕን እዩ ክብል ከሎ እኮ ስቕ ኢሉ ኣይኮነን። ስም እግዚኣብሔር ዝጽውዕ ይድሕን ማለት እኮ ኣብቲ ስም ስልጣን ስለ ዘሎ እዩ። እቲ ስም ክጽዋዕን ጸላኢ ክመክኽን ሓደ እዩ። ሓንቲ እግዚኣብሔር ካብ ናይ ጥልቂ ኣገልግሎት ዘውፅኣ ሰበይቲ ሲ፣ እንታይ ኢላ ትምስክር ነይራ? እስኻትኩም እኮ ስለዘይንፈልጥ እኮ ኢና። ኣነ ንስኻትኩምን እቲ ካብ መንጎና፣ ካብ ማእኸልና ሲ እቲ ድኹም እየ ዝብል ሰብ፣ እቲ በቃ ኣነ ምንም ኣነ ይፈልጥን እየ፣ ኣነ ድኹም እየ ዝብል፣ ግን ከኣ ናይ ጎይታ ዝኾነ ስም ጎይታ ዝጽውዕ ሰብ፣ ንሱ ስም ጎይታ ክጽውዖ ከሎ፣ እቲ ስም ነቶም ኣብ ዙርያና ዘለዉ መናፍስቲ ሓዊ ኮይኑ እዩ ዝልቕምጾም ኢላትካ። ገና ኣፎም ስም ኢየሱስ ክጽውዓ ከሎ ከምዚ ዝረሰነ መንትግ ከምኡ እዩ ንዓና ኢላትካ። ኣብ ከባቢ ጴንጤ ክንቀርብ ኣይንኽእልና ኢላ። ክብሪ ንጎይታ ይኹን። ኣታ ሰብ እቲ ትፈርሖ ጸላኢ ዝፈርሓካ እዩ። እቲ ንፈርሖ ጸላኢ ይፈርሓና እዩ። ገና ስም ኢየሱስ ክትጽውዕ ከለኻ ሲ መንትግ እዩ፣ ሓዊ፣ ናይ ሓዊ መንትግ እዩ ንኦም። ልቑምጽ እዩ ዘብሎም፣ ልቑምጽ። ወረግ ንሳሲ ሓሙኽሽቲ እዮም ዝቕየሩ ኢላትካ። እቶም ዲመንሲ ሓሙኽሽቲ ይቕየሩ ኢላትካ። ሓሙኽሽቲ። ሃሌሉያ። ክብሪ ንጎይታ ይኹን። ናይዚ ጎይታ ብምዃነይ ደስ ዝብለኒ። ክብሪ ንስሙ ይኹን። የሱስ ምስ ድኻሙ ናብ ጌርጌሶን ዝመጸ ንኻልእ ስራሕ ኣይነበረን። ነዚ ኣብ ዓቢ ስቓይ ዝነበረ፣ ካብቲ ሕብረተሰብ ተነጺሉ መንበሪኡ መቓብር ዝገበረ፣ ንርእሱ ክረድእ ዘይክእል፣ ማንም እውን ክረድኦ ዘይከኣለ ሰብኣይ ንዕኡ ከገልግል፣ ነጻ ከውጽእ፣ ኣምባሳደር ናቱ ክገብር የሱስ ክርስቶስ ናብ ሃገረ ጌርጌሶን መጺኡ። እግዚኣብሔር ይመስገን። ታሪክ ክልውጥ እዩ የሱስ ክርስቶስ ናብ ህይወትካ መጺኡ። ታሪክ ክልውጥ እዩ የሱስ ክርስቶስ ናብ ህይወትኪ፣ ናብ ህይወተይ መጺኡ። የሱስ ጎይታ እዩ። ኣምባሳደር ናቱ ክገብረና እዩ ጎይታ የሱስ ክርስቶስ ናቱ ገንዘቡ ገይሩና። ከም ተራ ሰባት ክንመላለስ ኣይኮና። ማርቆስ 5:6 ክሳብ 8። ንየሱስ ርሑቕ ከሎ ምስ ረኣዮ ጎዩ ሰገደሉ እሞ፣ "ወ የሱስ ወዲ ልዑል ኣምላኽ ምሳኻ እንታይ ኣሎኒ? ከይተሳቕየኒ ብኣምላኽ እምሕለካ ኣለኹ" እናበለ ብዓቢ ድምፂ ጨደረ። የሱስ "ኣታ ርኹስ መንፈስ ካብ ሰብኣይ እዚ ውፃእ" ስለ ዝበሎ ይብለና። ዋው! ኣነ ስምዑኒ ጽቡቅ ጌርኩም፣ እንድሕር ተጋጊኻ ኣሪሙኒ። ኣነ ብጀካ ኣብዚ መጽሓፍ ቅዱስ እንተዘይኮይኑ፣ ስምዑኒ ጽቡቅ ጌርኩም፣ ኣነ ብጀካ ኣብዚ ኣነ ዘንብቦ መጽሓፍ ቅዱስ እንተዘይኮይኑ፣ ኣጋንንቲ ካብ የሱስ ክሓድሙ እምበር ናብ የሱስ ክመጹ ርእየ ኣይፈልጥን እየ። ሓቂ ዶ ተጋግየ? ኤናይ ኣጋንንቲ እዩ ናብ ጎይታ ጎዩ ዝመጽእ? ምኽንያቱም ኣብቲ ህላውነት ናይ እግዚኣብሔር ዘለዎ ኣጋንንቲ ተተረኺቡ ሓዊ መንፈስ ቅዱስ ስለ ዝልቕምጾ፣ ዳቢሎስ ነዚ ስለ ዝፈልጥ ናብቲ ህላውነት እግዚኣብሔር ዘለዎ ስፍራ ኣይመጽእን እዩ። እንታይ ክገብር ናብዚ ክመጽእ? ንሱ ጥራይ ዘይኮነስ ኣብቲ መንፈስ ኣምላኽ ዘለዎ ሓርነት ስለ ዘሎ ናይ ግድን ከይፈተወ ከም ዝባረሩ ስለ ዝፈልጡ ኣብቲ ህላውነት ናይ መንፈስ ቅዱስ ኣብ ዘለዎ ስፍራ እንድሕሪ ተረኺቦም ድማ መወዳእትኦም ከም ዝኸውን ስለ ዝፈልጡ ብዝተኻእሎም መጠን ነቶም ዝሓዝዎም ሰባት ካብቲ ሕብረተሰብ ክንጽልዎም እዮም ዝደልዩ። ምኽንያቱም ድላዮም ክገብሩ እንተኮይኖም ናይ ግድን ልክዕ ከምዚ ነዚ ሰብኣይ ዝገበርዎ ከምኡ ክገብሩ ስለ ዘለዎም። ኣብዚ ግን መወዳእትኦም ከም ዝመጸ ስለ ዝፈለጡ ኣብ ዝኣተዉ ኣትዩ የሱስ ከም ዘይሓድጎም ስለ ዝፈለጡ በዓላቶም ከይተጸውዑ ናብ የሱስ ጎዮም ክመጹ ከለዉ ንርኢ። ኣብ እግሩ ተደፊኦም ከኣ ክልምንዎ ምስ የሱስ ክመሳሰሉ ከለዉ ንርኢ። ክብሪ ንሽሙ ይኹን። ኣሜን። ተጸዊዑ ይኮነን መጺ፣ ከይፈተወ እዩ መጺ። የሱስ ጎይታይ። ሃሌሉያ። ኣብዚ ሓደ ነገር ክነስተብህሎ ዘሎና ነገር እንድሕሪ ደኣ ኣሎ ኮይኑ፣ እቲ ሰብኣይ ዘይኮነስ ንየሱስ ካብ ርሑቕ ዝረኣዮ፣ እቲ ኣብኡ መንበሪኡ ገይሩ ዘሎ ርኹስ መንፈስ እዩ ንየሱስ ካብ ርሑቕ ከሎ ርእይዎ። ምስ ረኣዮ ኻ ጎዩ ሰጊዱሉ። ክብሪ ንጎይታ ይኹን። ኣጋንንቲ ጽቡቅ ገይሮም እዮም ንጎይታ ዝፈልጥዎ። ስእሎም ኣይኮነን። ኣብ መጽሓፍ ቅዱስ እንታይ ኢሉ ሲ? ንየሱስ ፈልጤ፣ ንጳውሎስን ኣይስሕቶን እየ ኢሉ። ስምዑ፣ ጎይታ የሱስ ንነፍሲ ወከፍና፣ ሰይጣንሲ ንነፍሲ ወከፍናሲ ዓቕምና ፈልጦ ይፈልጠና እዩ ጽቡቅ ገይሩ። ሰሚዕኹም ኣለኹም? ንደቂ እስቄዋ ይፈልጦም፣ ንጳውሎስ ይፈልጥ፣ ንኢየሱስ ይፈልጦ። ንኢየሱስ ይፈልጦ እየ፣ ንጳውሎስን ኣይስሕቶን እየ፣ ኣልባበይ ኣጥፊኡለይ እዩ። ኣልባበይ ኣጥፊኡለይ ይፈልጦ እየ። ንስኻትኩም ሲ እንታወት ኢኹም ኢልዎም። ኣቤት፣ ኣቤት፣ ደስ ኣይብልን? እቲ ሰብኣይ ሓራ ዝወጻሉ ሰዓት ከም ዝኾነ ይፍለጥ ኣይፍለጥ ኣይፈልጥን እየ። እቶም ርኹሳት መናፍስቲ ግና መወዳእትኦም ከም ዝኾነ ኣጸቢቖም ፈሊጦም እዮም። ስለ ዝፈለጡ ድማ ንየሱስ ከየሳቕዮም ክልምንዎ ናብተን ሓሰማታት ክኣትዉ ካብ የሱስ ፍቓድ ክሓቱ ከለዉ ንርኢ። ሓንቲ ትእዛዝ ናይ የሱስ ክርስቶስ እዩ ነዞም ብኣሽሓት ዝቑጸሩ ኣጋንንቲ ኣንቀጥቂጥዎም። ክብሪ ንጎይታ ይኹን፣ ኣሜን። ንየሱስ ርሑቕ ከሎ ምስ ረኣይዎ ይብለና፣ ጎዩ ንየሱስ ክሰግደሉ ከሎን ንየሱስ ኣብ ምልማን ክኣቱ ከሎ ንርኢ። ካብ ማንም ንላዕሊ ማንነት ናይ የሱስ ይፈልጥ ስለ ዝነበረ፣ "ወ ኢየሱስ ወዲ ልዑል ኣምላኽ ምሳኻ እንታይ ኣሎኒ? ከይተሳቕየኒ ብኣምላኽ እምህለካ ኣለኹ" እናበለ ብዓብዪ ድምፂ ክጭድር ከሎ ንርኢ። ስለምንታይ ነዚ ኩሉ ዝበለ እንድሕር ኢልና፣ ዘይቅየር ካብዚ ሰብኣይ ውፃእ ዝብል ትእዛዝ ካብ የሱስ ስለ ዝወፀ እዩ። ኣሜን። ዘይቅየር ትእዛዝ እዩ ነይሩ ናይ የሱስ። ኣብዚ ክነስተብህሎ ዝደልዮ ነገር እንታይ እዩ? ነቲ ንሕና እንፈርሖም፣ ነቲ ንሕና እንፈርሖም፣ ንሕና ድማ ዝሕድዱና፣ ንዓና ድማ ዝሕድዱና ኣጋንንቲ፣ ነቲ ኣብ ውሽጥና ዘሎ የሱስ ክርእይዎ ከለዉ፣ ከምዚ ኣብዚ ንሪኦ ከም ዘንቀጥቅጡ ክንርዳእ ኣሎና። ኣሜን ዶ? ኣሜን። እቲ ንሕና ንፈርሖም፣ ንዓና ድማ ዝሕድዱና ኣጋንንቲ ሲ፣ ነቲ ኣብ ውሽጥና ዘሎ የሱስ ክርእይዎ ከለዉ፣ ከምዚ ኣብዚ ክንሪኦ ዝጸናሕና እዮም ዝኾኑ። ሸበድበድ እዩ ዝኣቶም፣ የንቀጥቅጡ እዮም። ነዚ ስም ተዘይትጽውዕ እዩ ዝብሉኻ። የሱስ ኣብ ልዕሊኦም ድላዩ ዓይነት ውሳኔታት ክውስን ስልጣን ከም ዘለዎ ኣጋንንቲ ኣጸቢቖም ይፈልጡ እዮም። እዚ ስለ ዝኾነ ኸዓ እዮም ኣብዚ ምስ የሱስ ክመላለሱን ክመሳሰሉን ንየሱስ ክልምንዎን ከለዉ ንርኢ። ስለዚ በዓል ስልጣን ዝኾነ የሱስ ሎሚ ኣባይን ኣባኻትኩምን ብመንፈሱ ሓዲሩ ኣሎ። ስልጣንና ፈሊጥና ከም ሰበ ስልጣናት ኣብዚ ምድሪ ክንመላለስ ይግባኣና እዩ። ኣሜን፣ ኣሜን፣ ኣሜን። ካብ 9 ክሳብ 13፣ "ስምካ እንታይ እዩ?" ኢሉ ሓተቶ። ንሱ ኸዓ "ብዙሓት ኢና እሞ ስመይ ሌጌዮን" ይበሎ። ካብታ ሃገር ከየውፅኦም ብዙሕ ለመኖ። ኣብኡ ብርቱዕ መጓሰ ሓሰማታት ኣብ ጸግዒ ኸረን ይበልዕ ነበረ። ንሳቶም ከዓ ናብተን ሓሰማታት ስደደና እሞ ናብአን ክንኣቱ ኢሎም ለመኖ። የሱስ ከዓ ብኡ ብኡ ፈቐደሎም። እቶም ርኹሳት መናፍስቲ ወፂኦም ናብተን ሓሰማታት ኣተዉ። እቲ መጓሰ ኸዓ ካብቲ ጸድፊ ናብ ባሕሪ ጸደፈ። ኣስታት 2000 ነበራ፣ ኣብ ባሕሪ ጥሒለን ሞታ ይብለና። የሱስ ነዚ ድሮ ዝተሰዓረ ኢዱ ዝሃበ ጸላኢ እንታይ ኢልዎ? "ስምካ እንታይ?" ኢሉ ክሓቶ ከሎ ንርኢ። ብጀካ ዝተሓቶ ምምላስ ካልእ ምርጫ ዘይነበሮ ኣጋንንቲ "ብዙሓት ኢና እሞ ስመይ ሌጌዮን" ኢሉ ብዛዕባ ማንነቱ ክለፋለፍ ከሎ ንርኢ። እቲ ሌጌዮን እንታይ ኢሉ? "ብዙሓት ኢና ስመይ ሌጌዮን" ኢሉ። ሌጌዮን ከምቲ ዓንቶይ፣ ኤልዳድ ዝብሎ ዝነበረ፣ ከምኡውን ረሆቦት ፋሚሊ ዝብሎ ዝነበረ ሲ፣ ናይ ወተሃደራዊ መጸውዒ እዩ። ነዚ ሌጌዮን ኢሎም ዝሰምይዎም ድማ፣ ቁጽሮም ካብ 3000 ክሳብ 6000 ንዝኣኽሉ ወተሃደራት መጸውዒ እዩ። ጥንታዊ ሮማውያን ድማ ዝጥቀሙሉ፣ ኣጸዋውዓ ከም ዝነበረ ይነግሩና ማለት እዩ። ትርጉም ናይ ሌጊዮን ክንሪኦ ከለና ብዙሕ ነገር እዩ ዘርእየና። እዞም ርኹሳት መናፍስቲ ኣብ ሓደ ሰብ ኮይኖም ነታ ሃገር ተቖጻጺሮማ ነይሮም። ናይዚ ሰብ ሓራ ምውፃእ ናይታ ሃገር ናጻ ምውፃእ ከም ማለት እዩ። ከምቲ ኣብ ቁጽሪ 4 ዘንበብናዮ ነዚ ሰብኣይ ከሕምኦ ዝኸኣለ ኣይነበረን። እዚ ማለት እዚ ሰብኣይ እዚ ቦስ ናይታ ሃገር እዩ ማለት እዩ። ስለዚ ኸዓ እዩ ናይዚ ሰብ እዚ ናይ ናጻ ምውፃእ ናይታ ሃገር ናጻ ምውፃእ እዩ ዝበልኩ ማለት እዩ። ነዚ ክፍሊ ከንብቦ ከለኹ ዝገርመኒ ነገር እንታይ ኣሎ እንታይ እዩ? እቶም ኣጋንንቲ ካብቲ ሰብ እኳ ክወፁ እንተወፁ ነታ ሃገር ግና ክሓድግዋ ፈጺሞም ዘይምድላዮም ብጣዕሚ እዩ ዝገርመኒ። ካብቲ ከባቢ ክርሕቁ ዘይምድላዮም ብጣዕሚ እዩ ዝገርመኒ። ካብታ ዝነብሩላ ከባቢ ከይሰጎም ንየሱስ ክምሕፀንዎ ክልምንዎ ከለዉ ንርኢ። ነዚ ዝገበሩሉ ራእሱ ዝኸኣለ ምኽንያት ኣለዎ። የሱስ ነቶም ካብቲ ሰብ ወፂኦም ናብተን ኣብኡ ዝነበራ መጓሳታት ሓሰማ ክኣትዉ ዝለመኑ ሌጌዎን ጎይታ የሱስ ፈቒዱሎም። ጎይታ የሱስ እዞም ርኹሳት መናፍስቲ ናብተን ሓሰማታት ምስ ኣተዉ ዝኸውን ነገር ስለ ዘይፈልጥ ኣይኮነን ናብተን ሓሰማታት ክኣትዉ ፈቒዱሎም። ጎይታ ነዚ ዝገበረሉ ባዕሉ ዝኸኣለ ምኽንያት ኣለዎ። ኣሜን። ኣብዚኣ ክንርድኦ ዘለና ነገር የሱስ ኣይኮነን ናብተን ሓሰማታት ኪዱ ኢልዎ። እቶም ኣጋንንቲ እዮም ንየሱስ ለሚኖሞ። ብዝኾነ እቶም ኣብቲ ሰብኣይ ሓዲሮም ዝነበሩ ሌጊዮን ኣጋንንቲ ናብተን ሓሰማታት ክኣትዉ ዝደልየሉ መንበሪኦም ክኾና ብምድላዮም ኣይኮነን። እንታይ ደኣ ንየሱስ ጸገም ክፈጥሩሉ ስለ ዝደለዩ፣ ናይ ምምላስ ዕድል ተረኺቦም ድማ ተመሊሶም ኣብቲ ሰብ ወይ ኣብ ዝረኸብዎ ክኣትዉ ስለ ዝደለዩ እዮም ነቲ ዝለመድዎ ከባቢ ሓዲጎም ክኸዱ ዘይደለዩ። እቶም ሌጊዮን ኣብተን ክንኣትወን ዝበሉ ሓሰማታት ምስ ኣተዉ፣ እተን ዝኣተወን ሓሰማታት ብምልአን ጥሒለን ሞይተን። የሱስ ኣብ ህይወት ተን ሓሰማታት እንታይ ከም ዝበጽሕ ከይፈለጠ ኣይኮነን ይኺዱ፣ እቶም ርኹሳት መናፍስቲ ድማ ናብተን ሓሰማታት ክኣትዉ ፈቒዱሎም። እቲ ህዝቢ፣ ስምዑኒ ጽቡቅ ጌርኩም፣ እቲ ህዝቢ እቲ ኣብ መቓብር ዝነበረ ሰብኣይ ተፈዊሱ፣ ንመጀመርታ ግዜ ክዳን ተኸዲኑ፣ ሓዲኡ ኮፍ ኢሉ ርኢናዮ ዝብል ወይ ድማ የሱስ ዝበሃል ሓያል ፈዋሲ መናገፊ መጺኡ ተባሂሉ ኣይኮነን ናብቲ የሱስ ዝነበረሉ ስፍራ መጺኦም። ሓቀይ ዶ ቅዱሳን? እዞም ሰባት ገዝኦም፣ ሕርሽኦም፣ ዝገብርዎ ነገራት ብምሉእ ሓዲጎም ዝመጹ፣ ኩለን ሓሰማታት እንታይ ከም ዝኾና ኣይንፈልጥን፣ ባዕለን ዘዘሊለን ናብ ባሕሪ ኣትየን፣ ኣብቲ ባሕሪ ድማ ጥሒለን ሞይተን ዝብል ዜና ናይቶም ጓሶት እዩ ነዚ ህዝቢ ብምሉኡ ግልብጥ ኢሉ ናብ የሱስ ከም ዝመጽእ ገይርዎ። ናብኡ ብምምጽኦም ድማ ግብሪ እግዚኣብሄር ሪኦም። ኣሜን ዶ? እቲ ህዝቢ ግና ኣብ ክንዲ እቲ ዝተገልጸ ክብሪ እግዚኣብሄር ክሕጎሱ ዝገብሮም፣ ጸገሞምን ሽግሮምን ዝነበረ ነገር ከም ዝተኣለየሎም ሪኦም ዝሕጎሱ፣ ኣብ ክንዲ ንሓዎም ወዲ ዓዶም ዝነበረ ሰብ ዝፈወሰ የሱስን ብጾቱን ተቐቢሎም ዘዕንግድዎም፣ በቲ ዝመጻኹምላ መንገዲ ተመለሱልና፣ ኪዱልና በጃኹም ኢሎም ካብ ምድሮም ክሰጉዎም ከለዉ ንርኢ። ይመስለኒ ገና እግሩ ከይኣተወ ክንድዚ ጥፍኣት ኣብ ጥሪትና ካብ መጸ፣ ናብ ከተማና እንድሕር ኣትዩ ደኣ እንታይ ክኸውን እዩ ዝብል ፍርሒ እዩ መስለኒ ነዞም ሰባት ንየሱስ ክርስቶስ ብዝመጻኻዮ ኪደልና ኢሎም ሰጒጎሞ። ሎሚ ነፍሲ ወከፍና ጠጠው ኢልና ኣመጻጽኣና እንተርኢና፣ መብዛሕቴና ብብዙሕ ነገር ምስ ሓለፍና ኢና ንየሱስ ከም ናይ ግሊ መድሓኒና ተቐቢልናዮ። ሓቀይ ዶ? ኩላህና ኣይኮንኩን ዝብል ዘለኹ፣ መብዛሕቴና ግን ዓለም ልብና ምስ ኣጥፍኣትና፣ ኣቕልና ምስ ኣጽበበትና፣ ናብቲ ዕረፍቲ ዝህብ ጎይታ፣ ናብቲ ሰላም ዝህብ መስፍን ሰላም ዝኾነ ጎይታ መጺና። የሱስ እተን ምንም ዘይኣበሳ ሓሰማታት ክጠፍኣ ስለ ዝደለየ ኣይኮነን ናብተን ሓሰማታት ክኣትዉ ፈቒዱሎም። እቶም ሰባት ንብረቶም ተዘይጠፍእ ናብቲ በዓል የሱስ ዘለዎ ስፍራ ይመጹ ነይሮም። ሓቀይ ዶ? ናትካ ነገር ምስ ተተንከፈ ኢኻ በቃ ትንቀሳቐስ። ንብረቶም ስለ ዝተንከፈ እዮም ናብ የሱስ መጺኦም። ካብቲ እነንብቦ ቃል ከም ንርድኦ፣ እቲ ብደንጎላ ዝጎየና ዝነበረ፣ እቲ ምሕላፍ መንገዲ ዝኸልኣና ዝነበረ፣ እቲ ጽሉል ተፈዊሱ ተባሂሎም ኣይኮኑን መጺኦም። እንታይ ደኣ ንብረቶም ብምጥፍኡ እዮም ኩላቶም ተኣኪቦም መጺኦም። ነቲ ብሰንኪ እዚ ሰብ እዚ ተጨኒቓ ዝነበረት ሃገር ጎይታ ዕረፍቲ ኣምጺኡላ ክነሱ፣ እቶም ሰባት ንየሱስ ኣብ ክንዲ እንቋዕ ደሓን መጻእካና ዝብልዎ፣ ናብታ ከተማኦም ከይኣተወ ከሎ ካብ መንገዲ ክመልስዎ ከለዉ ንርኢ። ነዚ ክብል ዝደፈርኩሉ ምኽንያት ስለምንታይ እዩ እንድሕር ኢልና፣ ንየሱስ ነቲ እናዞረ ጽቡቕ ዝገበረ የሱስ ካብቲ ወሰን ምድሮም ከልግስሎም ለሚኖም ሰጒጎሞ። ነቲ ካብ ሰብ ተፈልዩ ብኣጋንንቲ ዝሳቐይ ዝነበረ ሰብ፣ ነቲ ንማሕበረሰቡ ጾር ኮይኑ ዝነበረ ሰብ፣ ምስቲ ሕብረተሰቡ ብምሕዋሱ፣ ነቲ ኩሉ ዝረስዖ ሰብ ብምዝካሩ የሱስ ተሰጒጉ ማለት እዩ። ኣብዚ ሓደ ክንሪኦን ክነስተብህሎ ዝደልዮ ነገር እንድሕር ደኣ ኣሎ ኮይኑ እንታይ እዩ? የሱስ ኮነ ደቀ መዛሙርቱ ናብቲ ስፍራ ክመጹ ከለዉ ብኸመይ ኣብቲ ቦታ ከም ዝበጽሑ ንፈልጥ ኢና። ሓቀይ ዶ? ክነግረኩም ስለ ዝጸናሕኩ ማለት እዩ። ሙሉእ መዓልቲ ከገልግሉ ኣምስዮም፣ ማዕበል ንፋሳትን ሰጊሮም ኣብቲ ስፍራ መጺኦም። ኣብታ ሃገር ግና ቦታ ስኢኖም፣ ብልዑ ስተዩ የዕርፉ ዘይብላ በታ ዝመጽዋ ተመሊሶም። ጎይታሲ ክንደይ ግዜ ይኸውን ናባና ክመጽእ ከሎ ሰጒግናዮ? በዓል የሱስ ናብቲ ውሽጢ ከተምኦም ከይኣትዉ ሓደ ወዲ ብርሃን ብዛዕባ እቲ ብርሃን ዝኾነ የሱስ ዝምስክር ተኪኦም ተመሊሶም። የሱስ ናብ ማዕዶ ንሳገር ዝበሎም እምበኣር ነዚ ምስኪን ሰብ ከሕዊ ነቲ ሃገር ድማ ብኡ ገይሩ ክበጽሕ ብምድላዩ እዩ። ዋላ ነበርቲ እታ ሃገር ንየሱስ ውጻልና ይበልዎ እምበር ነቲ ዝሰምዕዎ ዜና ዝገበሮ መን ምዃኑ ግን ሪኦም እዮም። ኣሜን። ነቲ ዝሰምዕዎ ዜና ዝገበሮ ማንነት ናይ የሱስ ግን ሪኦም እዮም። ንየሱስ ሪኦሞ እዮም ብኣካል። ነዚ ክፍሊ እዚ ከንብብ ከለኹ ኣነ ብጣዕሚ ደስ ዝብለኒ። ነቲ ጎይታ ኩሉ ዝኾነ የሱስ፣ እቲ ንብዙሓት እናፈራርሐ ዝገዝእ ብጀካ በጃኻ እናበለ ክልምኖ ክርኢ ከለኹ ብጣዕሚ ደስ ዝብለኒ። ማለት ሲ ጎይታ የሱስ ክርስቶስ ሲ፣ በቃ፣ ኣጋንንቲ ሲ ኣብ ቅድሚ ጎይታ ከንቀጥቅጡ ክትርኢ ከለኻስ ካብኡ ዝዓቢ ደስ ዘብል ነገር የለን። ኣሜን። ኣቱም ሰባት እነምልኾ ኣምላኽ ዓቢ እዩ። ንኹሉ ዝገዝእ ኣምላኽ እዩ። ኩሉ ብርኪ ዝሰግደሉ እዩ። ዕቤቱ ከኣ ኢና ኣብዚ ክፍሊ እዚ ንርኢ ዘሎና። ኣሽሓት ዝኾኑ ኣጋንንቲ ንሓደ የሱስ በጃኻ፣ በጃኻ እናበሉ ክልምንዎ ከለዉ ምርኣይ ካብዚ ዝዓቢ ሓጎስ የለን። ኢየሱስ ጎይታ እዩ። እንታይ ይብለና? እቶም ጓሶት ድማ ሓደሙ፣ ኣብተን ከተማታት ዓድታት ከኣ ኣውረዩ። እቶም ሰብ ከኣ እቲ ዝኾነ ክርእይዎ ወጹ፣ ናብ የሱስ መጹ። እቲ ርኹስ መናፍስቲ ሒዞሞ ዝነበሮ ሌጌዎን ዝነበሮ ተቐሚጡ ተኸዲኑ ናብ ልቡ ተመሊሱ ረኣይዎ እሞ ፈርሑ። ካብ ወሰን ምድሮም ከልግሰሎም ከኣ ክልምንዎ ጀመሩ ይብለና። ስለምንታይ እዮም እቶም ጓሶት ሓዲሞም እተን ሓሰማታት ማንም ከይኮብኮበን ዘልዘለን ናብቲ ቀላይ ክኣትዋ ብምርኣዮም ሓዲሞም? ብዛዕባ እቲ ዝኾነ ነገር ነቶም ሰብ ዓዲ ኣውርዮምሎም። እቶም ሰባት ድማ እቲ ዝሰምዕዎ ነገር ሓቂ ድዩ ኣይሓቅን ድማ ከረጋግጹ ናብቲ እዚ ነገር ዝተፈጸመሉ ስፍራ መጺኦም። ኩሉ ሳዕ ነዚ ክፍሊ ከንብቦ ከለኹ ይገርመኒ እዩ። እዞም ሰባት ነቲ ማንም ከሕምኦ ዘይከኣለ ሰብ ሓደ ዘሕምኦ ተረኺቡ ኢሎም ኣይተደነቑን ኣይተሓጎሱን። ኣይገርመኩምን? ገሊኦም ናይ ጎይታ ነገር ዘየደንቖም ሰባት ኣጋጢሞምኩም ይፈልጡ? ምንም እንተተፈጥረሲ ምንም በቃ ዘይንቀሳቐሱ ሰባት ኣጋጢሞምኩም ይፈልጡ ዶ? እዞም ሰባት ከምኡ እዮም። እኳ ደኣ ፈሪሖም ንየሱስ ካብ ምድሮም ከልግሰሎም ለሚኖም ንምድሮም ሓዲጉ ከም ዝኸይድ ገይሮሞ። እዚ ኣብ ሓደ ቦታ ሓዲኡ ዘይቅመጥ ዝነበረ ሰብ፣ ተኸዲኑ ዘይፈልጥ፣ የስ፣ ተኸዲኑ ዘይፈልጥ ሰብ፣ እቲ ዝገብሮ ዝነበረ ግብርታት ዘይዝክር ሰብ፣ ናብ ልቡ ተመሊሱ፣ ተኸዲኑ፣ ተቐሚጡ ሪኦም እኳ ሓጎሶም ኣይገለጹን። የሱስ ፍቓድ ናይ ነፍሲ ወከፍ ዝህሉ ስለ ዝኾነ ድማ፣ ንፍቓዶም ከይገሓሰ ብሓሳቦም ተሰማሚዑ ነታ ከተማ ሓዲግዋ ክኸይድ ከሎ ንርኢ። ጎይታ ሓዲጉና ኣይኺድ። ኣሜን። ጎይታ ይባረክ። ካልእ ካብዚ ክፍሊ ደስ ዝብለኒ ነገር እንታይ እዩ? እቶም ማንነት የሱስ ዘይተረድኡ ንየሱስ ክሰጉዎ ከለዉ፣ እቲ ማንነት የሱስ ዝተረድኦ ሰብ ግና ምስ የሱስ ክለግብን ንሓዋሩ ምስኡ ክነብር ናብ ዝኸዶ ክኸይድ ክልምኖ ከሎ ንርኢ። ደስ ኣይብልን ቅዱሳን? እቲ ኣብ ህይወቱ ዝኾነ ነገር ዝፈልጥ ሰብ ምስ ጎይታ ክለግብ ከሎ፣ እቶም ካልኦት ግና ኪደልና ክብልዎ ከሎ ንርኢ። ክልተ ጉጅለ ኢና ኣብዚ ንርኢ ዘለና። ዝበዝሑ ንየሱስ ኪደልና ክብልዎ ከለዉ፣ እቲ ሓደ ምስ የሱስ ክኸውን ክነብር ክልምን ከሎ ንርኢ። ኣብዛ ንነብረላ ዓለም ሕጂ እውን እዞም ክልተ ጉጅለ እዮም ዘለዉ። ንየሱስ ኣይንደልየካን ዝብልዎን እቶም ካብ የሱስ ክፍለዩ ዘይደልዩ ማለት። ሓደ ክነስተብህለሉ ዘለና ነገር እንድሕር ደኣ ኣሎ ኮይኑ እንታይ እዩ? የሱስ እዚ ሰብ ምስኡ ክኸይድ ስለ ዘይደለየ ኣይኮነን ኣብታ ሃገሩ ሓዲግዎ። ኣብታ ሃገር ክሰርሖ ዘለዎ ስራሕ ስለ ዘሎ እዩ የሱስ ነዚ ሰብ ኣብታ ሃገር ኣምባሳደሩ ገይሩ ሸይሙ ሓዲግዎ ኸይዱ። ክብሪ ንጎይታ ይኹን። ኣሜን። እዚ ሰብ እዚ ብዛዕባ ኢየሱስ ዘይመስከረ መን እሞ ክምስክር እዩ? ጎይታ ሽሙ ይባረክ። ሓንቲ ሃገር፣ ስምዑኒ ጽቡቅ ጌርኩም፣ እዚ ኣይጸሓፍክዎን ሕጂ ብልበይ ዝመጸ እዩ። ሓንቲ ሃገር ሲ፣ ሕጂ ንኣብነት፣ ናይ ኤርትራ ኤምባሲ ሲ ኣብ ዓዲ እንግሊዝ ኣሎ ምሽ? ሓቀይ ዶ? ስለምንታይ እያ ኤርትራ ኤምባሲኣ ኣብ ዓዲ እንግሊዝ ከፊታ እንድሕር ኢልና፣ ንኽልተ ነገር እዩ። ሓደ፣ ነቶም ህዝባ፣ ነቶም ኣብታ ሃገር ዝቕመጡ ህዝባ ክተገልግል እያ። ሓቀይ ዶ? እቲ ኤምባሲ ሲ፣ እቲ ኣምባሳደር ኣብኡ ዘሎ፣ ነቲ ኣብኡ ዘሎ ዜጋታቱ ንምግልጋል እዩ። እቲ ካልኣይ ድማ ምስታ ሃገር ዘሎ ዲፕሎማሲ፣ ኣብኡ ኮይኑ ንሃገሩ ወኪሉ፣ ከጠናኽር ከዐቢ እዩ። ኢየሱስ ክርስቶስ ጎይታ እዩ። ጎይታ ኢየሱስ ክርስቶስ ድማ ከምኡ እዩ ገይሩ ኣብ ህይወት እዚ ሰብ እዚ ወኪልዎ፣ ኣምባሳደር ገይርዎ ኸይዱ። እግዚኣብሔር ይመስገን። እዚ ሰብ እዚ ተወካሊ ናይ መን እዩ እንድሕር ኢልና፣ ናይ ኢየሱስ እዩ። ክብሪ ንሽሙ ይኹን። ነፍሲ ወከፍና ተወከልቲ ናይ ኢየሱስ ኢና ኣብቲ ዘለናዮ ስፍራ። ኣሜን ዶ? ኣምባሳደራት ኢና። ንጎይታ ወኪልና ነቲ ኣብዚ ዘሎ ህዝቢ ክነገልግል ኢና ኣብኡ ዘለና። ኢየሱስ ክርስቶስ ጎይታ እዩ። ጎይታ ኢየሱስ ክርስቶስ፣ መን ሽሙ? ጆሴፍ እንታይ ኢሉ ሲ? ጆሴፍ ንኣሕዋቱ እንታይ ኢልዎም ሲ? ንስኻትኩም ንሕማቕ ንኽፉእ ሓሲብኩሞ ኢሉ። እግዚኣብሔር ግን ነዛ መዓልቲ ስለ ዝረኣየ፣ ነዛ መዓልቲ እዚኣ ሓሲቡ፣ ንዓይ ኣቐዲሙ ልኢኹኒ ኢሉ። ኣነ ኣብ ግብፂ ምህላወይ ብዕላማ እዩ ነይሩ ኢሉ። መታን ንዓኹም ከገልግለኩም ኢሉ። እግዚኣብሔር ይመስገን። ስለዚ ምኽንያት ኣለዎ እግዚኣብሔር ንዓይ ንዓኻትኩምን ኣብ ዘዘለናዮ ቦታ ዘቐመጠናስ ብዘይ ምኽንያት ኣይኮነን። ዕላማ ናይ ጎይታ ተረዲእና ከምቲ ጎይታ ዝደለየና ኮይንና ንንበር። ኢየሱስ ጎይታ እዩ። ካብ 18 ክሳብ 20። ኣብ ጀልባ ክኣቱ ከሎ እቲ ርኹስ መንፈስ ዝነበሮ ምስኡ ክኸውን ለመኖ። የሱስ ግና ናብ ቤትካ ኣብ ሰብካ ኺድ፣ እግዚኣብሔር ከመይ ዝበለ ዓብዪ ግብሪ ከም ዝገበረልካን ከም ዝመሃረካን ንገሮም በሎ እምበር ኣይፈቐደሉን። ከይዱ ኸኣ የሱስ ከመይ ዝበለ ዓብዪ ግብሪ ከም ዝገበረሉ ኣብ 10 ከተማ ክሰብኽ ጀመረ። ኩሎም እውን ተደነቑ ይብለና። ደስ ኣይብልን? እግዚኣብሔር ንዓይ ንኣኻትኩምን ከምዚ ሰብኣይ እዚ ይግበረና። ኣሜን ዶ? ከምዚ ሰብኣይ ዝተገብረሉ ዝዛረብ ሰብ ይግበረና። ከምዚ ሰብኣይ ዝተኣዘዞ ዝፍጽም ይግበረና። ካብ ኩሉ ኣብ ቤት ኣምላኽ እንታይ ይደንቀካ፣ እንድሕር ኢልኩምኒሲ፣ ብዙሓት ሰበኽቲ ኣጋጢሞምኒ ኣለዉ፣ ብዙሓት ሰባት ኣጋጢሞምኒ ኣለዉ። ኩሉ ግዜ ድማ ክሰምዖም ከለኹ ልበይ ይሓዝን። ሓንሳብ ሓንሳብ ይቋየቖም እየ ከማን ኣይግድሸንን እዩ። ምኽንያቱም እግዚኣብሔር ተዛሪቡኒ ይብሉ እሞ ነቲ እግዚኣብሔር ዝተዛረቦም ዘበር ኣይዛረብን እየ ኢለ ይብሉኒ ድማ። እግዚኣብሔር ተዛረብ ኢልዎም ሲ ኣይዛረብን ካ ይብሉ። ፈሪሖም ድዮም ነቶም ሰባት? ኣይፈልጥን እየ። ግን እንድሕር እግዚኣብሔር ተዛሪቡካ እንታይ ኣምሲልካ ትሕዞ? ፈውሲ ናይ ህዝቢ እኮ ኢኻ ትሕዝ። እግዚኣብሔር ይደግፍኩም፣ ይደግፈና። እግዚኣብሔር ተዛሪቡና ዘይንዛረብ ሰባት እግዚኣብሔር ምሕረት ይግበረልና። ዳሕዳሓዮ እግዚኣብሔር እንድሕር ተዛሪቡካ እግዚኣብሔር ሪስፖንሲቢሊቲ ክወስድ እዩ። ናትካ ስራሕ ምዝራብ ጥራይ እዩ። እቲ ብድሕሪኡ ዘሎ ስራሕ ናይ ጎይታ እዩ። እዚ ሰብ እዚ ነታ ሃገር ብርሃን እዩ። ኣሜን፣ ኣሜን። እዚ ሰብ እዚ ነታ ኣብ ጸልማት ትመላለስ ዘላ ሃገር፣ ንኢየሱስ ዘየላለየት ሃገር፣ ንኢየሱስ ካብ ምድርና ውፅእ ኢላ ዝሰጎገት ሃገር፣ እዚ ሰብ እዚ ብርሃን እዩ። ንኢየሱስ ዋላ ውፃልና ኢሎም ተውፅዎ፣ ኢየሱስ ግን ሓደ ተኪኡ እዩ። ኣሜን። ወዲ ሃገር ስለ ዝኾነ እዚ ሰብ እዚ ከውፅዎ ይክእሉን እዮም። ንኢየሱስ ግን ዘይወዲ ዓዶም ስለ ዝኾነ ክሰግዎ ክእሉ እዮም። እዚ ግን ወዲ ዓዲ እዩ። ካብ ምድሪ ውፃእ ክብሎ ኣይክእሉን እዮም። ካብ ዝዓበየሉ ስፍራ ውፃእ ክብሎ ኣይክእሉን እዮም። ስለዚ ኢየሱስ ክርስቶስ ንዑ ተኪኡ ኸይዱ፣ ክብሪ ንሽሙ ይኹን። እዚ ሰብ እዚ ብጣዕሚ እየ ዘድንቆ። ምኽንያቱም ኢየሱስ ናብ ቤትካ ኣብ ሰብካ ኺድ፣ እግዚኣብሔር ከመይ ዝበለ ዓብዪ ግብሪ ከም ዝገበረልካን ከም ዝመሃረካን ንገሮ ምስ በሎ ኣይኮረየን። ኣይኮረየን። ነቲ ናይ የሱስ ትእዛዝ ተቐቢሉ ከምቲ የሱስ ዝኣዘዞ ክገብር ከሎ ንርኢ። ከመይ በረኸት እዩ ከምቲ ዝተባሃልካዮ ምግባር። ከመይ በረኸት እዩ። ከመይ እግዚኣብሔር ይሕጎስ በዚ ሰብ እዚ። ወንጌል ማለት እዚ እዩ። ጽቡቅ ጌርኩም ስምዑኒ። እግዚኣብሔር ወንጌላውያን ገይሩ ከፋንወኩም ደልዩ ኣሎ። ኣሜን ዶ? ኣብታ ዘለኹማ ምድሪ ወንጌላውያን የድልዮ ኣሎ ጎይታ። ወንጌላውያን ጠፊኦም ኣለዉ። ንወንጌል ልቢ ዘለዎም ሰባት ጠፊኦም ኣለዉ። ሎሚ ወንጌላውያን ኮይንና ክንወፅእ ኢና። ኢየሱስ ክርስቶስ ጎይታ እዩ። ወንጌል ማለት እዚ እዩ። ጽቡቅ ጌርኩም ስምዑኒ። ወንጌል ጎይታ ኣብ ህይወትካ ዝገበሮ ምዝንታው ወይ ምንጋር እዩ። ወንጌል ማለት እዚ እዩ። ሰባት ካብ ወንጌል ማርቆስ ማለት ናይ ካልኦት ወንጌል፣ የሱስ ኣብ ካልኦት ዝሰርሖ ስራሕ ምንጋር፣ ነቲ ኣብ ህይወትና ዝገበሮ ዓቢ ነገር ክንነግሮም ከለና ብምስክርነታ ብዙሕ ናብ ጎይታ ይመፁ። ኣብ ወንጌል ማርቆስ ማለት ናይ ካልኦት ወንጌል ካብ ንነግሮም፣ እቲ ጎይታ ኣብ ህይወትና ዝገበሮ ነገር ክንነግሮም ከለና ብምስክርነትና ብዙሓት ናብ ጎይታ እዮም ዝመፁ። ጎይታ ኢየሱስ ነዚ ሰብ እዚ ዝበሎ ነገር እንድሕር ርኢናዮ እንታይ እዩ? ናብ ቤትካ ኣብ ሰብካ ኺድ ኢሉ ናበይ ክኸይድ ከም ዘለዎ ኣመላኺትዎ። ብድሕሪኡ ድማ እንታይ ክገብር ከም ዝግብኦ ነጊርዎ። ናብ ቤትካ ኣብ ሰብካ ኸይድካ እግዚኣብሔር ከመይ ዝበለ ዓብዪ ግብሪ ከም ዝገበረልካን ከም ዝመሃረካን ንገሮ ኢሉ። እዚ ሰብ እውን ከምቲ ኢየሱስ ዝበሎ ገይሩ ንዓና እውን ጎይታ ተመሳሳሊ መልእኽቲ ዘለዎ ሎም መዓልቲ። ወንጌል ማለት እዚ እዩ። እቲ ጎይታ ዝገበረልካ ምምስካር እዩ ወንጌል። ወንጌል እቲ ጎይታ ኣብ ህይወትካ ዝሰርሖ ነገር ምምስካር እዩ። ስለምንታይ ይመስለኩም ወንጌል ኣብ ምምስካር ብዙሕ እውታት ዘይኮንና? ሚስጥር እዚ እዩ። እቲ ሚስጥር ክነግረኩም እየ። ብዙሓት ነብሳት ንጎይታ ክትናጠቁ ትደልዩ ዶ? ሎም መዓልቲ I have a good news። ስለምንታይ ይመስለኩም ወንጌል ኣብ ምምስካር ብዙሕ እውታት ዘይኮንና ወይ መስኪርና ሰብ ዘይመጽእ? ነቶም እንረኽቦም ሰባት ወንጌል ስለ ዘይንነግሮም እዩ። ጽቡቅ ጌርኩም ስምዑኒ ክሳብ መወዳእታ። እንታይ ማለትካ እዩ? ቃል ኣምላኽ ንነግሮም እንዲና ክትብሉኒ ትኽእሉ ኢኹም። እቲ ካብ ቃል ኣምላኽ ጠቒስና ንነግሮም ቃል ጎይታ ኣብ ካልኦት ዝገበሮ ግብሪ እዩ። ዋላ እኳ እቲ ንነግሮም ቃል ሓቀኛ እንተኾነ፣ እቶም ነዚ ቃል እዚ እንነግሮም ሰባት ነዚ ንሕና እንነግሮም ናይ እግዚኣብሔር ቃል ንምቕባሉ ኣዝዩ ይኸብዶም እዩ። ዋላ እውን እቲ እንነግሮም ሓቀኛ ፍጻሜታት ከስተናዕቕዎ ይኽእሉ እዮም። እንድሕሪ ግና ነቲ ጎይታ ኣብ ህይወት ነፍሲ ወከፍና ዝገበሮ ዓቢ ግብሪ ነጊርናዮም፣ ንሕና ባዕልናትና ርኡይ መሰኻኽር ስለ ዝኾንና፣ እንድሕሪ ንዓኻ ንዓኺ ካብ ከምዚ ኣውፂእካ ኣውፂእኪ ንዓይ እውን ተስፋ ኣሎኒ ይብሉ። በቲ ምስክርነትና ሽዑ ንጎይታ ይማረኹ ማለት እዩ። ንሓዋርያ ጳውሎስ ክንሪኦ ከለና ብዝረኸቦ ኣጋጣሚ ዝዛረቦ ነገር እንታይ እንድሕር ኢልና ብዛዕባ እቲ ጎይታ ኢየሱስ ኣብ ህይወቱ ዝገበሮ ነገር እዩ። ኩሉ ግዜ ኣብ ምስክርነቱ መን ከም ዝነበረን እግዚኣብሔር ከመይ ገይሩ ከም ዘድሓኖ እዩ ዝምስክር። እዚ ስለ ዝኾነ ኸዓ ኣብ ኣገልግሎቱ እውት ነይሩ። እንድሕሪ ሰባት ነቲ ኣነ ንስኻትኩምን እንስዕቦ ኢየሱስ ክስዕቡ ኮይኖም፣ ነቲ ንሕና ንጎይታ ኢየሱስ ብምስዓብና ዝኾነና ነገር ክርእዩ ኣለዎም። ብፍላይ ድማ እቶም ዝፈልጡና ሰባት ብንሰብኮም ስብከት ኣይኮነን ናብ ጎይታ ዝመፁ፣ እንታይ ደኣ ህይወትና ሪኦም እዮም ዝመፁ። ካብ ድቕድቕ ጸልማት ወፂና ኣብ ጸልማት ንመላለስ እንድሕር ኮይንና ነቶም ዘይኣምኑ ሰባት ዕንቅፋት እምበር ጽቡቕ ኣይንኾኖምን። ስለዚ ወንጌል ክንምስክር ከለና ምስ ህይወትና እናዛመድና እንድሕር ኮይኑ ኣዚና ውፅኢታውያን ክንከውንና። ኣሜን ዶ? ንዓይ ከምዝን ከምትን ዝነበርኩ ካብ ከምዚ ኣውፂኒ፣ ከምዚ ካብ ገበረኒ ንዓኻ ዘይገብረሉ ምኽንያት የብሉን ክንብሎም ከለና ተስፍኦም ይሕደስ፣ ተስፍኦም ይልምልም። ብድሕሪኡ ነቲ ንሕና ዘሎና ነቲ ታሪክና ዝለወጠ ኢየሱስ ክደልይዎ ይጅምሩ። እንድሕር ሽዑ ንሽዑ ንጎይታ ዘይተቐቢሎሞ እቲ ዝሰምዕዎ ሓቀኛ ምስክርነት ዕረፍቲ ስለ ዝኸልኦም ውዒሎም ሓዲሮም ህይወቶም ንጎይታ ምውፋዮም ዘይተርፍ እዩ። ቅዱሳን ሓደ ሓቂ ክነግረኩም፣ ኣብ ግዜ ሓዋርያት ናይ ማቴዎስ ወንጌል፣ ስምዑኒ ጽቡቅ ጌርኩም፣ ናይ ማርቆስ ወንጌል፣ ናይ ሉቃስ ወንጌል፣ ናይ ዮሃንስ ወንጌል፣ ግብረ ሃዋርያት ገለ ዝበሃል ኣይነበረን። ሓቀይ ዶ? እቶም ደቀ መዛሙርቲ የሱስ እዮም ባዕላቶም ወንጌል ዝነበሩ። ድሕሪ ነዊሕ ንሳቶም ምስ ሓለፉ እዩ ነቲ ንሳቶም ዝጸሓፍዎ ጽሑፋት፣ መልእኽትታት፣ ደብዳቤታት ኩሉ ኣኻኺቦም ሓድሽ ኪዳን ተባሂሉ ተጠሪዙ ተዋሂቡና። እንታይ ክብል ደልየ? ካባና ዝዓቢ ምስክር የለን። ኣሜን ዶ? እንድሕር ነፍሲ ወከፍና ጎይታ ካብቲ ዝነበርናሉ ስፍራ ከመይ ከመይ ገይሩ ከም ዘናገፈና፣ ከም ዘውፃና መስኪርና፣ ሰባት ዘይድሕንሉ ምኽንያት የለን። ወንጌል እኮ ኢና ንሕና ባዕልና። ጎይታ የሱስ ነዚ መንበሪኡ ኣብ ናይ መቓብር ቦታ ዝነበረ ሰብ፣ "ኪድ ብዛዕባ እቲ ዝተገብረልካ፣ ብዛዕባ ግብሪ እግዚኣብሔር መስክር" ኢልዎ። እዚ ሰብኣይ እንታይ ኢሉ ዝምስክር ይመስለኩም? ናይዚ ሰብ ምስክርነት ፍሉጥ እዩ። ከመይ ዓይነት ሰብ ከም ዝነበረ፣ እግዚኣብሔር ድማ ከመይ ገይሩ ካብ መንጋጋ ጸላኢ ከም ዝመንዝዖ እዩ ዝምስክር። ክብሪ ንሽሙ ይኹን። ኣየናይ ኣገልጋሊ እዩ ኣነ ከምዚ ነይረ ኢሉ ዝምስክር ኣብዚ ሎሚ እዚ? ብዝተኻእለና መጠን ንምስክርነትና ክነጸባብቆ ኢና ንደሊ፣ ዋላ ኣብ ምስክር ክንምስክር ኮለና። ሓቀይ ዶ? ሃዋርያ ጳውሎስ ግን ንጢሞቴዎስ ኣብ ቀዳማይ መልእኽቲ ምዕራፍ 1:13 ተጽሕፈሉ ከሎ እንታይ ኢልዎ? "ኣነ ቀደም ጸራፍን ሰጓጉን ገፋዕን ነይረ ክነሰይሲ፣ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ" ኢሉ ብዛዕባ ስራሕ ጎይታ ክነግሮ ከሎ ንርኢ። ወንጌል ማለት ጽቡቕ ብስራት ማለት ካብ ኮነ፣ ንሕና እውን ነዚ ጽቡቕ ብስራት ሒዝና ሱቕ ኣይንበል። ኣሜን ዶ? ንውፃእ፣ ነቲ ጎይታ ኣብ ህይወትና ዝገበሮ ዓቢ ግብርታት ንንገሮም። ኣብ ጎይታ ተስፋ ከም ዘለዎም ንንገሮም። ጎይታ ኢየሱስ "ኪዱ ንፍጥረት ኩሉ ወንጌል ስበኹ፣ ብኣብ ብወልድ መንፈስ ቅዱስ እናጥመኩም ደቀ መዛሙርተይ ግበርዎም" ክብለና ከሎ እንታይ እዩ ዝብለና ዘሎ? ነዚ ዝመስል ጽቡቕ ብስራት ሒዝኩም ሱቕ ኣይትበሉ እዩ ዝብለና ዘሎ። ካብ ዝገርመኩም፣ ስምዑኒ ጽቡቕ ጌርኩም፣ ካብ ዝገርመኩም ኣነን ንስኻትኩምን ወንጌል ብዘይምንጋርና ሰባት ንሓዋሩ ወይ ንዘለኣለም ካብ ፈጣሪዮም ተፈልዮም ክነብሩ እዮም። ሰሚዕኹም ኣለኹም? ክብደት ዘይምዝራብና ክሳዕ ክንድዚ እዩ። ንሰባት ካብ ዘለኣለም ጥፍኣት ኣውፅኡ ናብ ናይ ዘለኣለም ህይወት ዘእቱ መልእኽቲ ሒዝና ኢና ኣነ ንስኻትኩም ግን ኮፍ ኢልና ዘለና። ሄሎ፣ እንታይ ንጽበይ ከም ዘሎና ኸማን ኣይፈልጥን እየ። ጎይታ ኢየሱስ ኪዱ ዝብል ትእዛዝ ቅድሚ 2000 ዓመታት እዩ ኣዚዙ። እቶም ቀዳሞት ነዚ ትእዛዝ ዝተቐበሉ ኣሕዋትና ነዚ ወንጌል ናባና ከብጽሑ ክሳዕ ህይወቶም ምውፋይ በጺሖም እዮም። ኣነ ንስኻትኩምን ግና እንታይ ኢና ንጽበይ ዘሎና ኣይፈልጥን። ሎሚ ግን ጎይታ ተመሊሱ "ኪዱ ነዚ ጽቡቕ ዜና ንኹሉ ፍጥረት ኣበስሩ" ይብለና ኣሎ። ሎሚ እስከ ነፍሲ ወከፍና በዚ ቃል ጌርና ንፈትሻ። የሱስ ዝበለና ዲና ንገብር ዘለና ወይስ ከም ቃሕታና ኢና ንመላለስ ዘለና? ነዚ ሕቶ እዚ ከም ዝግባእ መሊስና ሎሚ ከምቲ ጎይታ ዝደልየና ኮይንና ንመላለስ። ነዚ ካብ ናይ ዘለኣለም ጥፍኣት ናብ ናይ ዘለኣለም ህይወት ዘሰጋግር ናይ ህይወት ቃል ሒዝና ሱቕ ኣይንበል። ወንጌል ንፍጥረት ኩሉ ንስበኽ። ጎይታ የሱስ ክርስቶስ ብነገር ኩሉ ይባርኩም፣ ጸጉ የብዝሓልኩም። ኢድኩም ሓፍ ኣብሉ እሞ ጸሊና ክንውድእ ኢና።